ስምረት ምስግና ነምበር 1፣ ሊሎይል ነምበር 2፣ ደሽካ ሰሎሞን ነምበር 3፣ ማይክል በዘን ነምበር 4፣ ኣዞ ኤርሚ ነምበር 5፣ ዳንኤል ነምበር 6፣ ነቢያት ኪዳን ነምበር 7። ሰላም፣ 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 ሰላም። ተስፋጋብር ገንዘቡ፣ ዘውዲ ገብረ ኣምላኽ። ሰላም ኩልኹም። ሕራይ። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ካልኣይ ክፋል ናይ ዝሓለፈ ሳልስቲ እየ ሒዘልኩም መፅየ ዘለኹ። ወያነሲ ናይ መወዳእታ ዕድሚኣ ቅበሩና ድያ ትብል ዘላሲ ኣቃብሩና እዩ ዘሎ ነገሩ። መቸም ካልኣይ ክፋል እዩ። ብኣምሆይ ምናልባት ኣነ ፕሮግራም ምስ ጀመርኩ ዝደወልኩም ሰባት እውን ኣለኹም። ኣብዚ ኣተኩር ኣቢልኩም ንሎሚ ምሸት ዕድል ንዓኹም ክበኩም፣ ነቲ ግዜና መታን ክንጥቀመሉ ግን ኣቐዲምኩም ኣብዚ ኣርእስቲ እዚ ዘለኩም መግለፂ ክትቡና ወይ ክትባና፣ ስለዚ እቲ ግዜ ንጥቀመሉ። ስጋብ ትቡኒ ሓንቲ ሙዚቃ ከጋብዘኩም እየ። ሃይ በሉኒ ኢኹም። ከምቲ ልሙድ በቲ ውሽጢ መስመር ኣነ ከዓ ዕድል ክህበኩም እየ። ሕራይ። መብራት ሃይለ፣ ወዲ ሃይላስ ዓሰብ። ኣብራኹ ሰቢርና ሓደጋ ክንወድቆ ብዘይ ጉዳት ምዝላቕናስ ሓፋሽ ዘገርመሞ። ካብ ጎልጎል ወሲዶማ ሕጂ ሓሪማታ ኢደይ፣ ሕጂ ሓሪማታ ኢደይ። ፈጁና ኣላ ናብኡ ተተኺላ ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውቷይ ብትላ መሰታ። እጅብን ከይበልዓ ናይ ቁር ዛዕዛዕታ ዋጋ ከይሃበቶ ናይ ረዛ ተሲታ ስራሓ ትፍስዋይ የለን ድማ። ሰላም ሰላም ኩሎም ኮሚቴታት ማማ ዛራ ዓሊ ኣሕመድ ዑስማን። ናብ ሓሩ ደቃቶም ንመሬት ጥዒታ ንደብደብ ከቶ ተሓቢኡ ባይታ ታንክታት ወዲያተን ታሪኻዊ ዛንታ። ካብ ጎልጎል ወሲዶም እዚ ሓሪማት እዚ ሓሪማት። ተሃንዳደ ሓይሊ መን ከማይ በሃሊ እብታት ኣኺቡ ናብ ኩሉ ደዋሪ ፈጺሙ ዝሓይዋይ። ምእንታን ክንጠብቆ ክሳድ ክንሓንቆ ተስፋይ። ሰላም ሰላም። ኣብራኹ ሰቢርና ሓደጋ ክንወድቆ ብዘይ ጉዳት ምዝላቕናስ ሓፋሽ ዘገርመሞ። ዝከስከሰ ደሙ ምሳይና ዝፈሰሰ ደሙ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ ክቡር ስጋ ፍልሖ ኮይኖም መናጭሱ። ብእምኒ ጸቒጥና እባ ክዳኑ የዒንቱ ከምዚ ኢልና ንፋኑ እባ ፍቑራት። ኣቦይ ኣሌክስ በርሄ። ኣሌክስ በርሄ፣ ውጻእ እስኪ። ካብ ጎልጎል ወሲዶማ እንድያ ሓሪማትና እንዴ፣ እንድያ ሓሪማትና እንዴ። ፈንጂውና ኣልና ናብኡ ተተኺልና፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቷይ ዘይብላ መሰታ። ካብ ጎልጎል ወሲዶም፣ እንድያ ሓሪማትና እንዴ፣ እንድያ ሓሪማትና እንዴ። ሕራይ ኣብ ኢንባክስ ሃይ ኢልኩም እንተኾንኩም ናብኡ ክሰግር እየ። ሃይ ዝበለ ስጋብ ሕጂ የለን። ሃይ እንተትብሉ ጽቡቕ ነይሩ፣ ምኽንያቱ እቲ ዕድል ንዓኹም ምሃብኩኹም። እቲ ምንታይ ናይ ብዙሕ ሓሳብ እንዴት ዝመቀረ ዋና። ኦኬ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብቲ ካልኣይ ክፋል ከም ዝበልናዮ፣ ወያነሲ ናይ መወዳእታ ዕድሚኣ ወይ ናይ መጨረሻ ዕድሚኣ ቅበሩኒ ድያ ትብለና ዘላስ ዋላ ኣቃብሩና እዩ ዝብል ነይሩ ኣርእስትና። ሕጂ ኸኣ ካልኣይ ክፋል ከምኡ እዩ ዘሎ። ምናልባት ኣብዚ ዝሓለፈ ናይ ሓደ ሰሙን ንበሎ ክልተ ሰሙን፣ ብፍላይ በቲ ውሕሉል ስልቲ መሪሕነት ህዝባዊ ግንባር፣ እዚ ስርዓት ናይ ማሕበር ለማኖ ትግራይ ብሓሶትን ምትላልን ኣብቲ ኮፍ ዘበልናዮ 91 ኩርሲ ምስ ደየበ፣ መን እዩ ከምዚ ኸማይ ሓያል? መን እዩ ከምዚ ኸማይ ጅግና? ታሪኽ ናይ ጀጋኑ ንዓኻ ቀዲሕኻ ሰሪቕካ፣ ንስኻ ታሪኽ ዘይሰርሓኻዮ ነቶም ዝሰርሑ ኸኣ ናይ ሓሶት ታሪኾም ኢልካ እንዳደምሰስካ፣ ነቲ ካብ እግሪ ተኽልኻ ተተን እንዳበለ ካብ ጎማ ናብ ኮንጎ፣ ካብ ዕጥቂ ዘይብልካ ዕጥቅን ስንቅን እናሃበ፣ ብመካናይዝ ብሉፃን ሕሩያን እንዳኸፈለ፣ እታ ብልፅትን ሕርይትን መፍትሕ ናይ ኣራት ኪሎ ኣብ ኢዱ ዘረከበ ህዝብን መንግስትን ኤሪትራ ኣብኡ ኮፍ ምስ ኣበለ፣ ወዲ ድሙ ከም ቀደሙ ኢሎሞ። ወይ ከዓ ወዲ ድሙ ነይገድፍ እንታይ ገለ ዝበሃል ምስላ ኣሎ ኣቦታትና። ኣነ ምናልባት ኩሉ ግዜ ድብሎ ወይ ንብሎ ተደጋጋሚ እንድዩ። ሕጂ ተደጋጋሚ ተደጋጋሚ ስለምንታይ ኢና ንደግሞ? ስለምንታይ ኢና ንብል? ኩሉ ግዜ ዝመራኸቦ ብዙሃን ሓደ ንጹር ዝኾነ ነጥቢ ኣቐምጥ ኣቢልካ ትገድፎ ኣይኮነን። ወይ ከም መጽሓፍ ሓቲመዮ ኢልካ ገዲፍካዮ ትኸይድ ኣይኮነን። ምኽንያቱ መዓልታዊ ነቲ ዝመጽእ ዘሎ ዕላማ ናትና ክወቅዕ ወይ ከዓ ንዕላማ ናትና ከፍርስ። እዚ ዕላማታት ናትና እንታይ እዩ? ኩሉ ግዜ እዚ መደብና መደብ ደቂ ሓደ ልቢ ከም ንጹር ራእይ ሓንቲ ራእይ ኣላቶ። ንጹር ራእይና ከዓ እንታይ እዩ? ንሕና ህዝቢ ኤሪትራ እንዳማትና ኣይንደሊ፣ ናትና ከዓ ኣይንህብን ኢና። ኣብ ሓድነትና፣ ኣብ ፖለቲካና፣ ኣብ ባህልና፣ ኣብ ሃይማኖትና ክዘርግ ዝመጽእ ብመራኸቢ ብዙሃን ኣንጻር ናቱ እዩ ናትና ብልሒ መላጸ። ኮሎ ጋና እቲ ንሓድነትና ክበታትን፣ እቲ ንልእላውነትና ሰባት ክሰርቕ፣ ሓንጎል ደቂ ሰባት ክሓጽብ ዝመጸ ናቱ መከላኸሊ ቫይረስ ኢና ንሕና። ካልእ ወላ ሓንቲ ነገር የብልናን። ኣብ ባይታ ዘሎ ዓጋመ ይምጻእ፣ ካልእ ይምጻእ፣ ካልእ ይምጻእ ኣለዎ ዋናታቱ። ኣብዚ መራኸቢ ብዙሃን ግን እቲ ቀንዲ ዕላማታትና ስለ ዝኾነ፣ ወያነ ሕጂ ምናልባት እቲ ትዛረቦ ዘሎ ናይ መወዳእታ ሞት እዩ። መወዳእታ ሞት ምዃኑ ነፍሲ ወከፍ ህዝቢ ይፈልጥ እዩ። ግን ኩሉ ግዜ ሓደ ገረብ ክወድቕ ከሎሲ ንጣር ዋላ ሃርመካ እዩ። ሕጂ እንታይ እዩ? ትረሳሕ ቃላት እዩ እምበር ካልእ ዝገብሮ ነገር የለን። ምናልባት እዚ ጻውዒት ናይ ወያነ ወታደራት ንዑ፣ መንእሰያት ንዑ ሕጂ ይኮነን። ኣብ ዋዕላ ንህቢ ካምፕ ከፊቶም፣ ኩናማ ዓሌት ኣጽንቶም ኣሎ፣ ናይ ምጽናት ዓሌት ተባሂሉ ኣብ ዋዕላ ንህቢ ብኩናማ ቅድም ተጀሚሩ መሬት ሰላም ከሎ፣ ብድሕሪኡ እንደገና እዞም ንብሎም ዘለና ሕጂ ተቃወምቲ ሳግም ዶ ገለ ዝበሃሉ ኣብ ኢትዮጵያ ዘለዉ ንህዝቢ ኤሪትራ ንምዕናው ተባሂሉ ቤት ጽሕፈት ተኸፊትዎም። ብድሕሪኡ ንኣሜሪካ ንኩሎም ኩናማ ኣብ ዓሌት ምጽናት ተባሂሉ ክልተ ሰለስተ ዙር ምስ ወሰዱ፣ ድሕሪኡ ከማን ንትግርኛ ክንወስድ ንኽእል ኢና፣ ጓል ተመሪዕኻ ወይ ወዲ ተመሪዕኻ ተባሂሉ ብምስምስ፣ ብቐንዱ እቲ ጃንዳ ናይ ዓለም ኣብ መንእስያት ኤርትራ ዘተኮረ ወይ ኣብ መንእስያት ምምሓቕ ኣብ ሁማን ትራፊክን ተዋፊሩ ምስ ጃንዳ ወያነ ተኣሳሲሮም ንህዝብና ንምጽናት ቀዳማይ ዝሰርሕዎ ስትራተጂ ነይሩ። ሕጂ እዚ ስትራተጂ እዚ ምናልባት ኣይሰርሕሉን ኣይተጠቐምሉን ኣይኮነን፣ ከምቲ መለስ ዝበሎ ኣጽዋር ምግዛእ ገዲፍና ሰባት ምግዛእ ክንጅምር ኢና። እቲ ቀዳማይ ንጹር ናይ ትግራይ ዕሱባት ምጥራይ ማለት እዩ። ዕሱባት ክንብል ከለና ብገንዘብ ዝታለሉ፣ ብሓላፍነት ዝታለሉ፣ ብሎቕመጽመጽ ዝዓበዩን ብሎቕመጽመጽ ክነብሩ ዝደልዩን፣ ኣብታ ሃገር ዋላ ሓንቲ መርገጺ ዘይብሎም፣ ወዲ ሎቕማጽ ሎቕማጽ እዩ፣ ወዲ ሰራቒ ሰራቒ እዩ፣ ወዲ ለኽባጥ ለኽባጥ እዩ። ኩሉ ግዜ እንታይ እዩ? ከምኡ እዩ። ምኽንያቱ ኩሉ ግዜ ክንፈልጦ ዘለና ሓደ ከዳዕ እንድሕር ኮይኑ ወዲ ከዳዕ እዩ ከዳዕ ዝኸውን። ሓደ ንጹር ራእይ ዘለዎ ኣቦኡ፣ ንጹር ራእይ ዘለዎ ኣዲኡ ኣብ ምኽዳዕ ገለመለ ግዜ ይወስድ እዩ። ምኽንያቱ ወዲ ሰብ ክፍጠር ከሎ እቲ መሰረት ናቱ ካብቲ ስድራ ቤት እዩ። ስለዚ ከምዚኦም ሓሚሎም፣ ሓማሚሎም፣ ሓሚሎም፣ ሓማሚሎም እቲ ኣጽዋር ምግዛእ ገዲፎም ኣስባት ሰባት ምግዛእ ጀሚሮም። ኣነ ኮነሬል እየ፣ ኣነ ብሪጋዴር እየ፣ ኣነ ጀነራል እየ፣ ኣነ ቀሺ እየ፣ ኣነ ጳጳስ እየ፣ እዚ ተልእኾ እዚ ክገብር እኽእል እየ ተባሂሉ ዘይተነፍሐ ጥሩምባ የለን ኣብ ልዕሊ ህዝቢ ኤሪትራ ማለት እዩ። እቲ ጥሩምባ ኸኣ ንህዝቢ ኤሪትራ ከምቲ ባዕላቶም ንሶም ዝብሎ ይመጽእ እኮ እዩ ዘሎ እቲ ህዝቢ፣ ንምሕቆ እኳ ኢና ዘለና፣ ጥራይ ዳ እኮ እያ ተሪፋ ኤርትራ። ብዘይካ ዓበይቲ ሰብኡት ዶ እንታይ ኣለዋ? ብጀካ ዓበይቲ ኣንስቲ ዶ እንታይ ኣለዋ? ዘይተነፍሐ ጥሩምባ የለን። እዛ ናይ መወዳእታ ዝነበረት 18 ሰማእታት ዝኸፈልናላ፣ እሳ እታ ናይ መወዳእታ ፈተነ ናይ ወያነ ነይራ። እስኪ ንፈትን ኣለዎ ዶ የብሉን? እዚ ኩሉ ኢዱ ድህብ ዘሎ ከም በዓል ኪሮስ ዝተዛረብዎ እስኪ የብሉን እዮም ዝብሉ ዘለዉ እሞ ንፈትና እያ ነይራ ማለት እዩ። ናይ መወዳእታ ግን ወያነ ብኹናት ዓቕሚ ከም ዘይብሉ ዝዛዘመላ ዕለት እያ፣ ዝዛዘመላ ዓመት እያ ማለት እዩ። እዚ ጭፍራ እዚ ግን ንምንታይ እዩ ኣብ ከምዚ ኣትዩ? ኩሉ ግዜ ናይ ኣቦኻ ኢኻ ትወስድ። ኣነ ናይ ኣቦይ እየ ዝወስድ። ንስኹም ከኣ ናይ ኣቦኹም ኢኹም ትወስዱ። ትግራዋይ ኩሉ ግዜ ክፍጠር ከሎ ናይ ኣቦታት እዩ ዝወስድ። ሓደ ብሓሶት ታሪኽ ምስራሕ፣ ሓደ ብሓሶት ጠሊምካ ክሒድካ ከኣ ንህዝቢ ኣብ ጉድጓድ ምእታው። ናይ ኣቦኻ እዩ፣ ናይ መን ታሪኽ ክወስዱ? ንዓና ይሕድሰና ኸውን ስለ ዘይተጻሕፈ፣ ስለ ዘይተሰነደ እምበር፣ ቅድም ኣትሒዞም እዮም እዚ ከምዚ ዓይነት ሓሶትን ራስያን ዝምታን ኣብ ልዕሊ ህዝብና ክካየድ ነይሩ። ሕሉፍ ሕሉፍ ኢቱ ነዚ ኩሉ ዝረኣኹሞ ብሄረ ናራ ኩናማ እቲ ዝወሓደ እዩ ኣባና። ስለምንታይ እዩ ውሒዱ እንድሕር ኢልኩም፣ እቶም ኦሪጂን ደቀባት ንሶም እዮም። ንዕኦም ንምጽናት ራእስታት ናይ ትግራይ ዘይሰርሕዎ ነገር የለን። ዘይፈጸምዎ ገበን የለን። እዞም ኩለን ብጋይት ናቶም ተሰሪቐን ንትግራይ ይኸዳ። እዞም ኩሎም ብጋይት ክኸዳ ከለዋ ከዓ ክንድኦም ሰባት ከዓ ሃልቁ እዮም። ዓድታቶም ኣቃጺሎም፣ ዓድታቶም ይዕንዮም። ስጋብ ሕጂ ብጋህስታት ዘይረአ ኣሎ። ናይ ራእስታት ናይ ትግራይ ንጹር ዋላ ኣብዚ መታሕት እንተወሪድኩም፣ እዚ ጋህሲ ናይ ኩናማ፣ ጋህሲ ናይ ኩናማ፣ ጋህሲ ናይ ኩናማ። ስለምንታይ እዮም እዚኦም ናራን ኩናማን ከምኡ ገይሮም? እዞም ራእስታት ሰብ ጸጋ ስለ ዝነበሩ ጥሪቶም ክዘምቱ፣ እቲ ምቕታልን እቲ ራስያን ስጋብ እዚ ዘይተሰነደ ታሪኽ ተዘይኮይኑ ዘይተገብረ ነገር የለን ኣብ ልዕሌና። ብድሕሪኡ ውዳቤታት ዋላ ከምዚ ናይዚ ሕጂ ንጹር ኣይኹን፣ ከምዚ ናይ EPLF ህዝባዊ ግንባር ኣይኹን ደኣ እምበር ኣቦታትና በዓል ራእሲ ወልደ ሚካኤል እውን ነይሮም ማለት እዩ። ሕጂ ናይ ራእሲ ወልደ ሚካኤል ይኹን ዋላ ናይ ራእሲ፣ ናይ ባህታ ሰገነይቲ ሓጎስ ይኹን እንድሕር ሪኢኹሞ ባህታ ሓጎስ ሰገነይቲ ሕኡ ተዘሚተን እየን ብትግራይ። ካብተን ሕኡ ሓንቲ ኣላ ኣብቲ ማሰ ዝዘርብዋ ዳዕቦ ትበሃል ላም ከይዳትኒ ኢሉ። ዳዕቦ ላመይ፣ ዳዕቦ ላመይ፣ ረኺቦምኺ ዶ ኣነ ዘይብለይ ኢልዋ። ምኽንያቱ ተጋሩ እዮም መፂኦም ወሲዶማ። ኣብ መሬቱ እዮም መፂኦም ወሲዶማ። ሕጂ እቲ ዝምታ ሓድሽ ነገር ከይኮነና፣ ምናልባት ኩሉ ግዜ ንድሕሪት እንድሕር ተዘኪርና፣ እዚ ሕጂ ዝብልዎ ዘለዉ ተጋሩ፣ ህዝቢ ኤሪትራ ኣሕዋት ኢና፣ ህዝቢ ኤሪትራ ኣሕዋት ኢና። እዚአን ዝብለኩም ዘለኹ እተን ከብቲ ከይደን እየን። ብድሕሪኡ ክንደይ ተገይሩ፣ ክንደይ ምቅታል፣ ክንደይ ምፍሳስ፣ ስጋብ ኣስመራ መጺኻ፣ ኣሽሓት ኣኽቲትካ፣ ዘይተኣደነ ዕሱባት ከኣ ነይሮም፣ ከምዚ ዝረኣኹሞ፣ ካብ 1000 ኣምሓራ ሓደ በራኽ ክበሃል ከሎ፣ ኤሪትራውያን ኣብ ዝኸድዎ ኲናት ኩሉ ግዜ እዮም ዝዕወቱ። እቲ ጸገም እንታይ ነይሩ እንድሕር ኢልና፣ ውዳቤታት ስለ ዘይነበረ። ውዳቤታት ዘይብሉ ሕብረተሰብ ኩሉ ግዜ ስራሕ ሽፍታ እዩ ክሰርሕ ዝነብር። ክብርኻ የብሉን። ጣልያን ብሽምና ክሽቅጡ ነይሮም፣ ብሽሞም ናትና ሰራዊት ከለዉ፣ እንግሊዝ ከምኡ፣ እዚ ዝረኣኹሞ ናይ ንግስነት ኣኽሱም ዝበሃል ነገር እሱ እውን ንገዛእ ርእሱ ኣበራ እውን ንዓዱ ክንዲ ዝከላኸል ኣብ ካልእ ከይዱ። ባዕለው ዓለም ዝበሃሉ ነዞም ሓደ ኢዶም ሓደ እግሮም ዝተቆረፁ ኣብ ዓለም ዝበሃል ከዳዕ ኤርትራዊ ኣትሒዝዎም ንዖም። ከዳዕ ኤርትራዊ ምስኦም ፀኒሑ ምስዞም ኣረሜን ናይ ትግራይ ማለት እዩ። ሕጂ እዚ ኩሉ እዚ ወያነ ኢና ንብል ዘለና። ወያነ ካበይ ተፈጢሩ እንድሕና ወያነ ሻዕብያ ፈጢራተን። ወያነ እንታይ ማለት እዩ ትርጉሙ? ቃል ብቃል ብትግርኛ ዋይ ኣነ ወይ ኣነ እዩ። ኣብ ሓንቲ ዘይትጠቅም ኩናት ኳሕኳሕ ኢሎም ወይ ኣነ ወይ ኣነ እዮም። ወላ ሓንቲ የለን። ውይ ወይ ኣነ ወይ ኣነ ወይ ኣነ ወይ ኣነ ወይ ኣነ ወይ ኣነ። ካብኡ ዝተወርሰ ቃል እዩ እዚ ወያነ። ኣነ ምናልባት እዚ ናይ ወያነ ኣፈጣጥራ ንሕና ንኣሽቱ ንኸውን ሰላ ኣቦታትና ግን ስጋዕ ኣፍንጭና ዓጢቕና ኢና ብናይ ተንኮል ናይ ወያነ፣ ብናይ ሽርሕን ጉርሕን ናይ ወያነ። ወያነ ኣብ ደደቢት ክትምስረት ከላ እዚ ዝረኣኹሞ እንዳለዘየ ድኸይድ ዘሎ ማስቲካ እንዳሓየኸ ደርፎር እንዳለ ድኸይድ ዘሎ ስብሓት ነጋ ክንደይ ብሉፃን ሕሩያን ኣቦታትና ሰላማውያን ሰባት ቀቲሉ፣ ሰላማውያን ሰባት ኣፅኒቱ፣ ናይ ሰላማውያን ገንዘብ በሊዖም ዘሚቶም። እዚ ገና ኣብ ግዜ ጀብሃ እየ ዝብለኩም ዘለኹ፣ ቅድሚ ጀብሃ ምብትታን ማለት እዩ። እዚ ኩሉ እዚ ህዝብና እዚ ከምዚ ገይሩ ድሕሪ ምብትታን ናይ ጀብሃ ዝገደደ መሬት ከዓ ራስያ ዝበሃል። እዚ ቢያራ ዝበሃል እንድሕር ሪኢኹማ ኮንኩም ሓንቲ ፊልም ኣላ፣ በዓል ቢያራ ገልመታት ገለ ሓደ ራእሲ መፂኡ ገለ መለ ዝበሃል። ቢያራ ቀንዲ ብቐንዱ ናትና ስም እዩ። ቢያራ ማለት ማይ ፃዕዳ ማለት እዩ ብኩናማ። ቢያ ማለት ማይ ማለት እዩ። ራ ማለት ከዓ ፃዕዳ ማለት እዩ ብኩናማ። ቢያራ ማለት ማይ ፃዕዳ ማለት እዩ። እዚ ኩሉ እዚ በዓል ቢያራ፣ በዓል ሽምብሊና፣ እዚ ሽምብሊና ማለት ገዛ ሽውሊ እዩ። ሽውሊ ከዓ ኩናማ እዩ። ካብ ባድመ ዝኸድዮም ባድመ ንገዛ ርእሱ ስም ናይ ኩናማ እዩ። ባድመ ንገዛ ርእሱ ኤርትራውያን እዮም። ድሕሪኡ እዚኦም ንብሎም ዘለና ኤርትራውያን ኣቦታትና ብባድመ ሕምብርቲ ዝፍለጥ መሰረት ናይቲ ሕምብርቲ ከዓ ኣብ 1957 እንተዘይተጋግየ መስለኒ ክምስርትዎ ከለዉ ከዓ ኣቦታትና እዮም ባዕላቶም ተማቒሎም። ባድመ፣ ዴዳ ላዕላይ፣ ዴዳ ታሕታይ፣ ሕምብርቲ፣ ጎሶማ፣ እዚ ኩሉ እዚ ከባቢታት ኣብቲ ደሎ ሕጂ እንታይ እዩ እዚ? እዚ ኩሉ ስም ናይ ኤርትራውያን እዩ። ከይዱ ስጋብ ወዲ ዓንድኬል ዝበሃል ኣሎ፣ ቦይታት ስጋብ ሎንጊ፣ ገለመለ ስጋብ ሸራሮ ዝበሃል፣ እዚ ኩሉ እዚ ደቀ ባትረስ። ትግራዋይ ነይሩ ደብዚ ኣይነበረን። ትግራዋይ ዝበሃል ብዘይካ ሓረስታይ ርባዕ ጓሳ ንመሰረቱ ትግራዋይ ነዚ ዱር እዚ ክጥሕስ ዝኽእል ዓቕሚ ኣይነበሮን። መሰረቱ ኤሪትራውያን እዮም። ኩሎም እዚኦም ዝብለኩም ዘለኹ በዓል ሽምግሊና፣ በዓል ጨርሒ፣ በዓል ዓዲ በኹራይ ዝበሃሉ እዚኦም፣ በዓል ሕምባሳ ባጊዕ ዝበሃሉ እዚኦም ኩሎም ደቀባት ናይቲ ሃገር ትግራዋይ ዝበሃል ኣይነበሮን። ኣብቲ ግዜ እቲ ድሕሪ ግዝኣት ናይ ጣልያን እዩ ምምልካት ዶብ ተመስሪቱ። ወዲ ሰብ ስቕ ኢሉ እዩ ዝሰፍር ነይሩ። ድሕሪ ናይ ጣልያን 1902 1908 እዚ ተገሚዑ ናብኡ በፂሑ ተባሂሉ ናብ እዞም ኣረሜን ማለት እዩ። ናብዞም ኣረሜን ምስ ተበፅሐ ህዝብና ትግራዋይ ግን ኣይነበረን ኣብቲ ግዜ እቲ። ጓሎም የመርዑ ባዕሉ፣ ወዶም የመርዑ ባዕሉ፣ ባዕሉ የግዝሞም፣ ባዕሉ የፋርዮም። 800 700 ክልምኑ መፁ፣ ኣብኡ ይሓርሳ፣ ኣብኡ ይወልዳ። እዚ እቲ ህዝቢ ኤርትራ ዝገብረሉ ዝነበረ ንህዝቢ ትግራይ እዩ። እቲ መግዛእቲ ናይ ትግራይ ኣምሓራ ገዚእና፣ ኦሮሞ ገዚእና፣ ኣምሓራን ኦሮሞን ትግራይ ገዚእዎም ኣይፈልጥን። ሓንጎሎም ጥራይ ዝገዝኦም ሰብ። ካብ ፍጥረቶም ስራሕ ኣይፈትዉን እዮም። ካብ ፍጥረቶም ምዕባለ ዝበሃል ኣብ ሓንጎሎም የለን። ትግራዋይ ንዓ ተበገስ ንስራሕ ካብ ትብሎ ሰዓት 6፣ ሰዓት 6 ንክልምን ለቆታ ሒዙ ከሎ፣ ኣብዚ 28 ዓመት ወያነ ዝበሃል ምስ ተመስረተት ማለት እዩ። ኣብዚ ወያነ እቲ ታሪክ ኣሎ ባና እንድሕር ሪኢኹሞ ከመይ ጌራ ስራሕ ዓጢቓ፣ ከመይ ጌራ ኣብዚ በፂሓ፣ እንታይ ከምዚ ጌራ፣ ስለምንታይ ወያነ ናብ መንግስቲ ተቐይሩ፣ ስለምንታይ ከ ንኣዲስ ኣበባ ክኣቱ ተገይሩ፣ እዚ ነናቱ መስርሕ ኣሎ። ምክንያቱ ንሕና ኣብ ንስርዓት ደርጊ ደምሲስና ሓደ መንግስቲ ክንተክል ኣለና ኣብ ኢትዮጵያ ሰላም ክንነብር ተኮይንና። ስለዚ መንግስቲ ክኸውን ኢልና ዝተኸልናዮ ስርዓት ትግራይ፣ ስርዓት ትግራይ ናይ መንግስትነት፣ ናይ ምሕደራ፣ ናይ ገለ ፍጹም ኣይነበሮን። ስጋብ ሕጂ እንተሪኢኹሞ ዋላ ብንጹር ዝኾነ ጽሑፍ ዝጽሕፍ ትግራዋይ የለን። ዋላ እቲ ኣነ ጅግና እየ፣ ኣነ ከምዚ እየ፣ ኣነ ከምዚ እየ ዝብለኩም ንጹር ዝኾነ የብሉን ራእይ። ምክንያቱ ውድብ እንድሕር ኣኺልካ ውድብ እየ፣ መንግስቲ ኮይነ ከምዚ ክገብር እየ፣ ህዝበይ ክሓተኒ እዩ፣ ንህዝበይ እንታይ ኢለ ክምልሰለይ ኣይፈልጥዎን እዮም ነይሮም። ጉንበት ናይ መዓልቲ ናጽነት ናትና፣ መዓልቲ ናጽነት ዝበሃል ናቶም የብሉን። መን ከገዚእዎም? እንታይ መዓስ ከ ተገዚኦም? እቲ ዝነበረ ስርዓት ናይ ኢትዮጵያ ነቲ ዞባ ምድላዋት ገይሩሉ፣ ዘይምዕሩይ፣ ዘይቁርዑይ፣ ከምዚ ሕጂ እሱ ዝገበሮ ዘይቁርዑይ ምሕደራ ገይሩ። ሕጂ ኩሉ ሃብቲ ናይ ኢትዮጵያ ንትግራይ ክግዕዝ ኣለዎ። ራእይዎ፣ ናይ ሃይለ ስላሴ ይደግም ዘሎ። ናይ መንግስቱ ሃይለማርያም እዩ ደጊሙ። ወላ ሓንቲ ዝደገሞ ትግራይ የለን። ኢትዮጵያ ተገዚኣ ብመን ተገዚኣ? ባዕላቶም ግን ኩሉ ግዜ ምስ ተገዝእት እያ ኢትዮጵያ። ኢትዮጵያ ብደቃ እያ ትግዛእ። ህዝቢ ትግራይ ብህዝባዊ ወያነ ሓርነት ትግራይ ተባሂሉ ስጋዕ መቐለ ሽረ ምስ ኣተወ፣ ንስኹም ብሓገዝ ናትና ኣብ ኢትዮጵያ ግን ሓደ መንግስቲ ክትከል ኣለዎ። እዚ መንግስቲ ናይ ትግራይ ከዓ ተተኺሉ። ዓቕሚ የብለይን ኢሉ፣ ዓቕምታት ናትና ባዕልና ኣለና ኢሉ። ዋላ ነዚ ህዝቢ እዚ ገማን ኤኖ ዝበሃል ኣሎ፣ ገሽላዕ እዩ ዝመሬት፣ እዚ ዓቕሚ የብለይን፣ ባዕልና ኣለና። ነዚ ኩሉ እዚ ገይሩ ህዝባዊ ግንባር ስጋዕ 1996 መካናይዝ ናትና እዮም ንመለስ ርእሰ ገልግል ዝሕልዎ ነይሮም። እንታይ ደኣ እዩ መፂኡ ብድሕሪኡ እንድሕር ኢልና ሕጂ እዚ ምዕባለታት እዚ እንታይ እዩ? ኤሪትራ ኣብቲ ግዜ እቲ ኣብ ሓፂር ግዜ እቲ ምዕባለ ናታ ይሕንበብ ስለ ዝነበረ ከም ክቡር ፕሬዚደንት ኢሳያስ ኣፈወርቂ ዝበሎ ከዓ ንእሽተይ ሲንጋፖር ክንገብራ ኢና ስለ ዝበለ እታ ሕልሚ ናይ ትግራይ ከዓ እሶም እናማዕበሉ ንሕና ከዓ ክንምዕብል ኣይንኽእልን ኢና። ስለዚ እንታይ ክንገብር ኣለና? ነዛ ምዕባለ እዚኣ ክንዘርጋ ኣለና። እዚኣ እታ ውዲት ነይራ። እታ መለስ ባዕሉ ዝተዛረባ ከም ሓሶት ከም ገለ ዘይኮነት መለስ ተዛሪቡ ኣይበዓል። እሶም እናማዕበሉ ንሕና ትኽእልና ክንርኢ ዳውናት ኣሜሪካ ማለት ሕልሚ እዩ። ወይ ተታሒዝና ኣብ ዓንከል ድኽነት ወይ ከዓ ካብ ኣብ ሓንሳእ ንውፃእ። ዋ፣ ከመይ እዩ? ኣብዚ ረኣዩ ሕጂ። ንሕና እኮ ኤሪትራውያን ኢና። ምስ ኢትዮጵያ እንታይ ደተኣሳስር ኣለና? ወንሕና እኮ ተቓሊስና ናጽነትና ደምጻና ሃገር ኢና እኮ። ንሕና እኮ ናይ ገዛ ርእስና ጸጋታት ዘለና እዩ። ብጸጋታትና ክንምዕብል ኣይግብኣና። ብስርዓት ናይ ትግራይ ኣይግብኡን እዩ ህዝቢ ኤርትራ ክምዕብል። ከይምዕብል ተባሂሉ ኸኣ እዚ ኣዋጅ ኣብ ልዕሌና ዝተኣወጀ ኹናት ናይ ዶብ ኣይነበረ፣ ናይ ካልእ ፖለቲካ ኣይነበረ፣ ናይ ካልእ ኣይነበረ። እንታይ ደኣ ኤርትራ ትሕንበብ ስለ ዘላ ክትቁጸ ኣለዋ ኤርትራ። ክትቁጸ እንድሕር ኮይና ኸኣ እንታይ ክግበር ዘለዎ? ምስዘን ንሪአን ዘለና ምዕራባውያን ተሻሪኽካ ህዝቢ ኦሮሞን ኣምሓራን ከ ኣለና። ምኽንያቱ ክልተ ኹናት እዮም ወያነ ኣካይዶም ኣብዚ። ንኣምሓራ ንምጽናት፣ ንኦሮሞ ምጽናት። ንኽልቲኦም ህዝብታት እዚኦም ሰለስተ ህዝብታት ከጽንቱ ኣለዎም ኣብዚ። እቲ ሓይሊ ናይ ህዝባዊ ወያነ ትግራይ፣ እቲ ናይ ዓባይ ትግራይ ምምስራት ትልሚ ስለ ዝነበሮም፣ እዚ ዓንቀጽ 39። ቀዳማይ ንህዝቢ ኤርትራ ምጽናት፣ ብድሕሪኡ ኣምሓራን ኦሮሞን ከ ኣብቲ ኹናት። ኣብቲ ኹናት እንድሕር ሪኢኹሞ ኹናት ነይሩ ክትብሎ ኣይትኽእልን ኢኻ። ሽቦ ለጋብ ሽቦ ከምዚ ናይ መርዓ እዩ። ወይ ከዓ ዝምዘም ዝምታ ገዳይ ገዳይ ትበሃል ኣላ ሓንቲ ብኣምሓርኛ ገዳይ ድብልዋ ንሳቶም ዘራፍ እዮም። ንዓ እንዳበሉ እዮም ድመፁ። መራሒ የለን፣ ብጀካ እቶ ድብል ድኣቱ ከዓ የለን። ብጀካ ግባ ድብል ግባ ድኸውን የለን፣ ድግብግብ የለን፣ ኣብኡ ግብግብ የለን። እዚ ኩሉ እዚ ህልቂት ንወያነ ግን እንታይ እዩ? ኣይንታይ እዩ? ወያነ ኣይተሰውአን ኣብዚ ዝሓለፈ። ወያነ ብዘይ ካብ ቀዳማይ ወራር እዛ ቆርቋሽ ምልሻ ወዲ ምልሻ ካልእ ወላ ሓንቲ ኣይተሰውአን። ትግራዋይ ኣብ ምስራቅ ኣብ ምዝማት ግን ኣግላይ ኣዋፊሩ ደድሕሪ እቲ ሰራዊት ዘዝተታሕዘ መሬት ናይ ኤርትራ ምግባት ነይሩ። እዚ ዝበልኩኹም ኩሉ ካብ ባድመ ትሒዝኩም ኩይዱ ስጋዕ ባረንቱ ተሰነይ ኩይዱ ስጋዕ ዓሊ ግድር ኦም ሓጀር ጎልጅ እዚ ብምሉእ ተዘሚቱ ብህዝቢ ትግራይ። ህዝቢ ትግራይ መንከሽከሽ ኣይገደፈሎም ንስድራና። ህዝቢ ትግራይ ሓንቲ እኽሊ ከማን ሓንቲ ታኒካ እኽሊ ኣይገደፈሉን ህዝብና። ህዝብና ተመሊሱ እዩ። ድሕሪ ወራርስ ቀልጢፉ ተመሊሱ። እንታይ እሞ ክጸንሖ እዩ? ገዛ መንበሪ ይጸንሖን፣ ዚንጎ ተቆሊጡ፣ ዕንጨት ተወሲዱ፣ ወላ ሓንቲ ነገር ኣይጸንሐን። እዚ እንታይ እዩ? ንኤሪትራ ምድኻም፣ ንኤሪትራ ጠቕላላ ቁልቁል ኣፋ ምድፋእ። ስለዚ ህዝቢ ኤርትራ ክጸንት ኣለዎ። ብመን ጌርካ ክተጽንቶ ኣለካ? በዞም ልቢ ዘይብሎም ኣምሓራን ኦሮሞ። ክውለዱ ልቢ ዘይብሎም ንኹናት ጥራይ ገዳይ እንዳበሉ ዝኸዱ፣ ንዓዶም ኣየልምዑ፣ ንዓዶም ኣየበልጽጉ፣ ንዓዶም ኣይከላኸሉ፣ ጥራይ ገዳይ እንዳበሉ ድድ መጸ ስልጣን ንሰሜን ጥራይ ትሰዶም። ብኦኦም ገይሩ ነዚ ጉዳይ እዚ ፈጺምዎ። ምናልባት፣ ህዝባዊ ወያነ ሓርነት ትግራይ ነዚ ስልጣን እዚ ተጠቒማ ኣብዚ ስልጣን እዚ ኮፍ ኢላ ብገዛ ርእሱ ንሕና ጠቕላላ ከይንህሉ ዓባይ ትግራይ ክትምስርት ተኾንካ ኣስመራ ክትቆጻጸር ኣለካ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ተኻይዱ የለን ኣይተኻእለን። እቲ ኣምሓራይ ከምቲ ዝገለጾ እዚ ኩሉ ሽሾ ሰራዊት ወላ ሓንቲ የለን። ከምዚ ተሰትዩ ተሪፉ ከም ሕጻ። ከምዚ ናይ ቦቕቦቕካ ተባታቲኑ ጠፊኡ። እንታይ ክመጽእ ኣለዎ ብድሕሪኡ? ኣዋጅ ሁማን ትራፊክ፣ ሰባት ምግዛእ። እዚአን እየን ቅድም ወያነ ተጠቒሙ። እዚ ኩሉ መንእሰይና ድሕሪ ወራር ይኸዱ። እዚ ኩሉ ጅግና ዝነበረ ታንከኛ መድፈዓጂ ንሰባት ምግዛእ ተባሂሉ እዚ ዘይተኣደነ ሚልዮናት ዶላራት ተመዊሉ። ኣብ ትግራይ መፂኡ ሓደ ክልተ ሰብ ስድድ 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 ኣቢሎም እቶም ካልእ መጋበርያ በዚ ተፈለ ኣኮሎግዛይ፣ በዚ ተፈለ ሓማሴናይ፣ በዚ ተፈለ ሰራየታይ እንዳልካ እቲ ጥንቃቐ ክግበረሉ ዘሎ ነቲ ትምክሕተኛ ሓማሴናይ። ኣብ ኤሪትራ ከምኡ የብልናን። ትምክሕተኛ ሓማሴናይ የብልና፣ ትምክሕተኛ ኣኮሎግዛይ ሰራየታይ የብልና። ንሳቶም ግን ከምኡ እዮም ዝሓስብዎ። እዚ ሕጂ ምትፍናን ተባሂሉ እዩ። እዚ ንምትፍናን ከምዚ ስለ ዝተገብረ ነዚ ኩሉ እዚ ሕጂ ተገይሩ፣ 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 ተገይሩ ኣብ ልዕሌና ዝተገብረ ነገር እንተሎ ጠቕላላ ኣብቲ ወራር ዝነበረ ኣብ ነፍሲ ወከፍ ምሩኽ ስዉእ ዝጸንሕ ነበረ ወረቐት ነዴታት ኤርትራ ውረዱለን። ነዴታት ኤርትራ ውለዱለን፣ ምኽንያቱ ጀጋኑ እየን። እቲ ዘርኢ ናትና ክባዛሕ ኣለዎ። ኢትዮጵያዊ ዘርኢ እንድሕር ወሊድናለን፣ ሰን ጀጋኑ እየን፣ ካብአን ውለዱ። ወዲ ተባዕታይ ተኮይኑ ግን ካብ ወዲ 5 ዓመት ንላዕሊ ቀንፅልዎ። ኣየድልየናን፣ ምኽንያቱ ትግራይ ክትህሉ እንድሕር ኮይኑ። ትግራይ ክትህሉ ተኮይና ስትራተጂ ናይ ትግራይ እዚ ነይሩ፣ ዓባቕ ዝኾነ ስትራተጂ። እዚ ኩሉ እዚ ምዃን ምስ ኣበየ፣ እዚ ሁማን ትራፊክ መፅዩ፣ መንእሰይና ተሓቂቑ፣ መንእሰይና ከዓ ድሕሪኡ ብስም ናትና ከዓ እንደገና ንኣሜሪካ ንህዝቦም ምስዳድ፣ ንህዝቦም። እቲ ህዝቦም ከዓ ዝተበከለ ህዝቢ እዩ። ንህዝቢ ኤርትራ እቲ ሓደ ክልተ መሊቑ ድኸደ፣ ሓደ ክልተ ደምለጠ፣ ኣብኡ ከይድኻ ክትብክሎ ኣለዋ። ኣብኡ ከይድኻ ኣብ HIV ቫይረስ ክፀንት ኣብኡ። እዚ ዓባቕ ዝኾነ ስትራተጂ ናይ ማሕበር ለማኒ ትግራይ ናይ ወያነ፣ እዚ ከምዚ እንዳተኻእለ፣ እንዳተኻእለ ህዝብና ንሰሃራ ኮሊት ይሽየጥ። መን ሸጦ? ምስ ወያነ ዝተሓባበሩ ዘይተኣደኑ ግብረ ሽበራውያን ኣለዉ፣ ምስኦም ኤሪትራውያን ኣለዉ፣ ካልኦት ዜጋታት ኣለዉ። ክንደይ ክንብሎ? እዚ ተፈጺሙ ኣብ ባሕሪ፣ ኣብ ሰሃራ፣ እዚ ኩሉ እዚ ተፈጺሙ። እዚ ንህልቂት ንኤርትራ ብመን? ብተጋሩ። እዚኣ እንታይ እያ? እታ ዓባይ ትግራይ ትበሃል። እታ ዓንቀጽ 39 ኣላ ኩሉ ግዜ። ምኽንያቱ ህዝቢ ኦሮሞ እንተተሲኡ ንዓና ዓቕሚ የብልናን፣ ከምዛ ዝበላ መለስ ኣይቀውምን እዩ እንድሕር ተበጊሱ። ምኽንያቱ እሱ ንናጽነቱ ስለ ዝደሊ ዘሎ። ኤርትራውያን ከመይ ገይሮም ናጽነቶም ረኺቦም? ዘይክፈል ዋጋ ከፊሎም እዮም ናጽነቶም ረኺቦም። ንሳቶም ከዓ ግድን እዮም ክኸፍሉ፣ ሓንቲ መዓልቲ ክረኽቡ እዮም። ነዚ ዝብል ርድኢት ስለ ዝነበሮ መለስ፣ ንሕና ክልተ ወደባት ዘለዋ ኤርትራ እንተዘይሒዝና ትግራይ ትበሃል ንቕጽቲ መሬት እያ። ስለዚ ሓደ ስትራተጂ ክንገብር ኣለና፣ ንህዝቢ ኤርትራ ክነጽንቶ ኣለና። እዚኣ እታ ስትራተጂ ትመጽእ። እዚ ድሕሪ እዚ ሁማን ትራፊክን እንታይ መፅዩ? ኮልድ ዋር ከዓ መፅዩ መሊስካ ዝሑል ኲናት። እቲ እማመ ናይ ውድብ ሕቡራት ሃገራት ንሕና ባድመ ናባና በፂሑ ሓንትን ቀያድን ክትወፅእ ዝግባእ ኣይወፅእን እዩ። ናትኩም ናትኩም እዩ ግን ንሻማገር። እዚ ከዓ ብገለ ምዕራባውያን ዝተኻየደ ውዲት እዩ። እዚ ውዲት እዚ ከዓ እንታይ እዩ? ጅሆ ዝሑል ኲናት ጌርካ ነቲ መንእሰይ ዓቕሉ ፃቢብካ፣ ነቲ ህዝቢ ዓቕሉ ፃቢብካ፣ ህዝብን መንግስትን ናዕቢ ፈጢርካ ጠቕላላ ሕጂ ነቲ ሃገር ረምቦዞ ምዃን ማለት እዩ። እዚ ኩሉ እዚ ብወያነ ዝስራሕ ዝነበረ ውዲት እዩ። እዚ ኸ ሰሪሑ ዶ እዩ ትሕቶ? ኣይሰርሐን። እዚ ኩሉ መንእሰይ መፂኡ ካብዚ ዓዲ ሰሪሑ ዶ? ተቃዋሚ ጌርካ፣ ገለመለ ጌርካ፣ ናዕቢ ጌርካ፣ ህዝብን መንግስትን ኣባሊዕኻ። ህዝብን መንግስትን ክተባልዑ ኣለካ። እዚ ኩሉ እዚ ባጀት ናይ ወያነ ኣለዉ፣ ተሓባበርቱ ኤርትራውያን ኣለዉ ኣብ ኩሉ ዓለም። እዞም ሕጂ ምናልባት ቫይረስ መፂኡ ከምዚ ከመይቱ ክሶም ይቱ ካብ ቫይረስ ዝኸፍእ ሃገራት ድዕንዉ ሰባት ኣለዉ ኣብ ዓለም ሙሉእ። ሊብያ ብቫይረስ ናይ ሰባት ይዓኒ፣ ደቂ ዓዲ እዮም ዕንዮማ። ሲርያ ብቫይረስ ናይ ደቂ ዓዲ ይዓኒ። ንኤሪትራ ቅድሚ ሰብ ቫይረስ ተዘርጊሕዎ። እዚ ቫይረስ ካብ ኮሮና ዝኸፍእ እዞም ሸየጥቲ ሃገር፣ እዞም ህዝብን መንግስትን ናዕብን ዝፈጥሩ፣ እዞም ንህዝቢ ንመንግስትን ኣታፋኒኖም ሃገር ከባድሙ ለይትን ቀትርን ከይደቀሱ ዝሓድሩ፣ እዚኦም ካብ ሕማም ዝኸፍኡ እዮም። ምኽንያቱ ሃገራት ዝዕንዉ እዮም። ሃገራት እንድሕር ዓንየን ሰብ የለን። ስለዚ ኮሮና ቫይረስ ግዳይ ተተንኪፍካዮ ጥራይ ድሕዘካ። ንሳቶም ግን ሃገር ከምዚ የላ ዝገብሩ፣ ብድሕረይ ሳዕሪ ትብቆላ። እዚኦም እንታይ እዮም? ከብዶም ዘመዶም፣ ቤት ጽሕፈቶም ኣብ ክሳዶም፣ ህዝቢ ይግድሶም፣ ሃገር ኣይግድሶም። እዚኦም ከምዚ እናተገበረ መጋበርያ ናይ ወያነ ዝገዝኦቶም፣ ወያነ ከምዚ እንዳገበረት እንዳገበረት እዚ 28 ዓመት ኣብ ስርቂ፣ ኣብ ሓሶት፣ ኣብ ምዝርና ንህዝቢ ትግራይ ከ እንታይ ገይሮምሉ? ዋላ ሓንቲ ይገበሩ። ብዘይካ እተን ዝሰረቐን ህዝቢ ትግራይ፣ ብዘይካ እቶም ደቂ ዓድዋ ናይ ስራሕ ዕድል ተኸፊቱሎም ሰሪቖም፣ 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 እዘን ዝሰራሕኹመን ፊኒስትራ ዘይብለን ገሊአን፣ ገሊአን ባኞ ዘይብለን ፓላሶታት ገሊአን ዘይተመልኣ፣ እዚ ኸዓ ኣብ ህዝቢ ትግራይ ሓለፋ ተገይሩ ንህዝቢ ትግራይ። ሓለፋ ተገይሩሉ። ዕዳ ክፈልዮ እንተትብላ ህዝቢ ትግራይ ሙሉእ ተሸይጡ ኣይከፍሎን እዩ። ወያነ ተዓድያቶ ደላ ሰሪሖም ዘጥረይዎ ከመስለኩም። ኩሉ ዕዳ። እዚ ዕዳ እዚ እሳ ድያ ትሕተተሉ? መን እዩ ዝሕተተሉ? ህዝቢ ትግራይ እዩ ዝሕተተሉ። መንግስቲ ትግራይ ስለ ዝፈረመሉ ህዝቢ ትግራይ እዩ ዝሕተተሉ። ዓሸሹ ግን ስጋዕ ሕጂ ይፈልጥዎ ድዮም? ህዝቢ ትግራይ እንታይ ዕዳ ኣለዋ? መንግስቲ ትግራይ እንታይ ኣለዎ? ምስ ዕዳ ኣብዩ ከም ዘሎ ገይሮም ሰሪቖም፣ ሰራሪቖም፣ ሰሪቖም፣ ሰራሪቖም ዘምፅዎ ንኢትዮጵያ ብምሉእ ኣብ ዓዘቕቲ ናይ 100 ዓመት ሸሚሞማ ተጋሩ። ተሓተቲ ግን ተጋሩ እዮም። ኣብቲ ስልጣን ስለ ዝነበሩ። ካብቲ ዝነኣሰ ስጋዕ እቲ ዝዓበየ ተሓታቲ ትግራዋይ። እዚ ትግራዋይ እዚ ኣብኡ ኮፍ ኢሉ ግን ንዓና ኣብ እገዳ እንደገና መሊሱ። እገዳ ኤርትራ ክትእገድ ኣለዋ። ኤርትራ እንተዘይተኣጊዳ ሰላም ኣይትበናን። ሕጂ ናይ ኣፅዋር ጥራይ እገዳ ኣይነበረን። ኩሉ መሓውርና ተኣጊዱ እዩ። ብገዛእ ባሕርና መራኽብና ተኣጊደን። ብገዛእ ምድርና ምስ ሱዳን ከይንራኸብ ተኣጊድና። ምስ ዝኾነ ይኹን ዓለማት ከይንራኸብ ተኣጊድና። ከይንገይሽ ተኣጊድና። እዚ ውዲት ናይ ወያነ፣ ምኽንያቱ ናይዘን ገዋኑ ዝበለን ክቡር ፕሬዚደንት ሃገር ኤርትራ፣ ናይዘን ገዋኑ ማሕበር ኣፍሪቃ፣ እሰን ከኣ እንደገና ነዚ እገዳ እዚ ስለ ዝደገፍኦ፣ ኣብዚ ወያነ ከኣ ቀዳማይ ታራ መራሒ ስለ ዝነበረ መለስ ማለት እዩ። ዘይገበርናዮ ነገር የለን ንኤርትራ ንምሽጣን እዩ። ተዓዊቶምሉ ዶ? ኣይተዓወትሉን። ንሱ ሳላ መን? ሳላ እቲ ዘይብርከኽ ዘይጸዓድ መንግስትን ህዝብን ኤርትራ። ሕጂ ኣብዚ 28 ዓመት ግን ሓደ ነገር ህዝባዊ ግንባር ከዓ በሊሕ በሊሕ ከም መላጸይ ብዘይ ደማዊ ኲናት፣ ብዘይ ኣዕጽምትን ደምን ከይተኸፍሎ ኲናት፣ ሓደ ከምቲ ናቱ በሊሕ ውሕሉል ቅያ 18 ደቃይቕ ሰሪሑ። ቅያ 18 ደቃይቕ፣ 33 ነፈርቲ ኣብ 18 ደቃይቕ ብሓደ ስዉእ እምባየ ተፈጺሙ። እዚ ቅያ እዚ ምን ቅያ መን እዩ? ቅያ ኤርትራዊ። እዚ ስነ ሓሳብ፣ እዚ ፖለቲካ እዚ ናይ መን? ናይ ኤርትራዊ። እዚኦም እዮም እቶም ኣቦታትና ነዚ ቅያ እዚ ሰሪሖም። እወ፣ ነዛ ባዕሎም ኮፍ ደበልዋ፣ ባዕሎም ሰሪሖም ገዛ ደቐመጡላ ከ ደኣ እንታይ ክገብሩ ኣለዎም? ብደማዊ ኲናት 19 ሰማእታት ከፊልና ኢና፣ ንዓና የዋፃልና። ባጀት ክንስልዕ ግድን እዩ። ቢልዮናት ዶላራት ክንከፍል ግድን እዩ። ግዜና ክንከፍል ግድን እዩ። ርእስና ክምለጥ ግድን እዩ። እንኮ ግን እቲ ካንሰር ናይ ኣፍሪቃ ወያነ ካብታ ኮፍ ዘበልናያ ክንኣልዮ ኣለና። እዚ ስርሒት ናይ ቅያ 18 ደቃይቕ። እዚ ስርሒት ቅያ 18 ደቃይቕ ወያነ ትጭፍር፣ ትዝምር፣ ትምድር፣ ትሕሱ፣ ዓዲ ዓዲ ከይዳ ስርሑ ከዓ እንታይ ገብር? ቅያ 18 ደቃይቕ ከዓ ስርሑ ገብር። እዚ ቅያ 18 ደቃይቕ ወያነ ኣይትፈልጦን እያ ነይራ። ንሳ ምስ ሱዳን፣ ምስ ዝረኣኹም ዑመር ኣልበሽር ብምዕራብ መፅያ ንኤርትራ ኲናት ክትከፍት። ዕሱባት ሱዳናውያን ጌራ፣ ጅሃዲስት ጌራ ንኤርትራ ክትኣቱ፣ ቀጠር ትርከቦም ንኤርትራ ኲናት ክውጅ። እንድሕር ሰሚዕኹሞም ሱዳን ሓሰ ንኾሽ ፍተሰነ፣ ሓሰ ንኾሽ ኣስመራ፣ ሓሰ ንኾሽ ሱዳናዊ ሓንቲ ገመድ ከምዚኣ እንድሕር ርኢና ኤርትራ ኬላ ኣይቀርባን። ሓደ ሬሳ እንድሕር ኣሎ ኤርትራዊ ኣይቀርቦን እዩ ሱዳናዊ። ጽቡቅ ጌርና ስለ ንፋለጥ ብሓንሳእ ኢና ዓቢና። ከምዚኣ ገይሩ ነቲ ሬሳ ኤርትራ ክኾን ኣይቀርቦን እዩ ሱዳናዊ። መን ንመን ስለ ንፋለጥ። እዚ ኩሉ ዳንኬራን ዕግርግርን ግን ኣንፈት ንህዝቢ መንግስቲ ኤርትራ ንምስሓት ነይሩ። ብጥራጦም ኣይሰሓቕን። ብጥራጦም ኣይሰሓቕን። ምኽንያቱ ንስኻ ድዩ ዝሰርሕ? ኣብዛ ቃል እዚኣ ክዛረብ ስለ ዘሎ ፕረዚደንት እንታይ ኢሉ? ከም ኣጋጣሚ ስለ ዝኾነ ወያነ ኢሎም፣ "Game is over።" እንታይ እዩ ዝብል ኣሎ እዚ ሰብኣይ? እዚ ቆራይ ዝረኣኹሞ ደብረፅዮን እንታይ እዩ ዝብል ኣሎ እዚ ሰብኣይ? እንታይ እዩ game over ዝበሃል? Game is over ኣይፈልጥዎን ስለ ዝኾኑ እቲ ፀወታ ግን ተወዲኡ። ናይ ምንታይ ፀወታ እዩ? ወያነ ትፈልጦን እያ ደሎ። ዳማ እዩ ፀወታ እዚ ነይሩ። ዳማ። ወያነ በዚ ንኤርትራ ክትገብእ ትጎይ፣ ህዝባዊ ግንባር ከዓ ኣትያ ነቲ ወያነ ዝበሃል ስሩ ብትኽትኽትኽትኽ ኣቢላ፣ ሓፍ ኣቢላ፣ ካብታ ዘበገሰቶ ኣብ መቐለ ኮፍ ኣቢላ። ነፀላ ደልዓለ የለ፣ ጸላም ሻንጣ ደልዓለ የለ፣ ዘንፀፎ ኮቦርታ ኣየልዓለ፣ ጫምኡ ኣይቀየረ፣ ገዝኡ ኣይዓፀወ። እዚ ትግራዋይ ዝበሃል ዘርኢ ዝነበሮም ስልጣን ኩሉ እዚ ቢላታቱ፣ እዚ ኩሉ ገንዘቡ ራሕሪሑ እግረ የውፅኒ። እታ ሰራም መፅያ ሕጂ ቅያ 18 ደቂቃ ኣኺላ ኢሉ ኣብዛ ትግራይ ሓንቲ ዓባይ ሆቴል ኣሎ። ትግራይ ምናልባት ደለዉ ከይመስለኩም፣ ኣነ ኣብ ሓቀኛ ታሪኸ ተመርኪሰ ደሎ ከይመስለኩም እቲ ስርዓት ናይ ትግራይ። እዚ ኩሉ ዝዛረብዎ ኣብ ሓንቲ ሆቴል በልዑ፣ ኣብ ሓንቲ ሆቴል ይሰትዩ፣ ኣብ ሓንቲ ሆቴል ይድቅሱ። ካብኣ ወፂኡ ጠንቀስ ኢሉ ንህዝቢ ትግራይ ክሕግዝ፣ ንህዝቢ ትግራይ ሓደ ነገር ክመርሕ ዝኽእል መራሒ የለን። እሳ ከማን ማዕፆ ሓገግ ተይላ የለን። ከምዛ ኣቦይ ስብሓት ነጋ ዝረኣኹሞ ማስቲካ ተበልዎሲ እዩ። ልክዕ ከማይ። ስለዚ ድመተ፣ እዚ ድመተስ እንታይ ይብል ኣሎ ሕጂ? ንዑ ቅበሩና እንድሕር ኮይኑ ክንደይ ግዜ ክንቀብረኩም? ቀቢርናዮም። ውሕሉል እኮ እዩ። ምናልባት ደም ታሕታሕ ስለ ዘይሰምዑስ ብኸምኡ እቲ ስዕረት ኣይተቐበልዎን። ኦሮማይ ግን እቲ ወያነ ዝበሃል ስሩ መሓውሩ ረሚሱ። ሃይለማርያም፣ መንግስቱ ሃይለማርያም እንታይ ክገብር ንዚምባብወ ከይዱ? ተወዲኡ፣ እቲ መሓውር ተወዲኡ። ትግራይ ከ እንታይ ክትገብር ንሽረ እንድሕር ከይድካስ ተወዲኡ። ትግራይ ኣብቲ ሆቴል ተቐሚጣ ኣይተቐሚጣ ንዓና ዘገድሰና ኣይኮነን። ንሕና ዘድልየና መንግስቲ ጌርና ኣላ ኢትዮጵያ። ሰላም ዝደሊ መንግስቲ ጌርና ኣላ። ሰላም ዝእውጅ መንግስቲ ጌርና ኣላ። ብሰላም ምሳና ክረዳዳእ ዝኽእል ሓደ መንግስቲ ካብ ኢትዮጵያ ኮፍ ኣቢልና። እዚ ሓደ ነዊሕ ስትራተጂ ዘለዎ እዩ። ነፍሲ ወከፍ ኤርትራዊ ግን ይርድኦ እዩ። እዚ ስትራተጂ እዚ ምስዚ ኢና ንዘራረብ ንሕና ሕጂ ኩሉ ግዜ። ምስ መንግስቲ ኢትዮጵያ ናይ ሰላም፣ ናይ ብልጽግና፣ ናይ ዕብየት፣ እዚ ኩሉ ግዜ ሓባራዊ ዝኾነ ዘተ ምስ መንግስቲ ኢትዮጵያ። ኣብ ኢትዮጵያ መንግስቲ ኣሎ። መንግስቲ ኣብይ ኣሕመድ እዩ። ኢትዮጵያ፣ ትግራይ እንታይ እያ? ኣካል ኢትዮጵያ። ኣይደለናን እንድሕር ኢሎም ኣብታ ሆቴል ደቅሱ። ንመን እዮም ክቐትሉ? ንህዝቦም። ንመን እዮም ከጨንቁ? ንህዝቦም። ንመን እዮም ከዓ ዕቕልል ኣቢሎም ኣብኣ ከጥፍእዎ? ለኪሞም ምኸዱ ህዝቦም። ህዝቢ ትግራይ ተዘይኮይኑ ህዝቢ ኣምሓራ ናፅነት ወፂኡ፣ ህዝቢ ኦሮሞ ናፅነት ወፂኡ። መን እዩ እሞ ተገዛኢ ሕጂ? ካብ ኣምሓራ ዘይኮነን ህዝቢ 70 ሺሕ፣ 90 ሺሕ ተሰጒጉና፣ ተቐቲልና፣ ተጨፍጭፍና ዝብሉ። ካብ ናዝሬት ዘይኮነን እዩ ተሰጒጉና ህዝብና ዝብሉ። እወ፣ ናፅነቶም ረኺቦም እዮም፣ ተቓሊሶም እዮም፣ ዋጋ ከፊሎም እዮም። ኮነሬል ደመቀ ይበሉ ዋላ ቄሮ በሉ፣ ዋጋ ግን ከፊሎም ኣምሓሩን ኦሮሞ ንመሰሎም ንናፅነቶም። ሕጂ ትግራዋይ ንናፅነተይ ዋጋ ከፊለ ንኢትዮጵያ ከፊልላ ኣይፈልጥ እዩ ትግራዋይ። ትግራይ ብትግራይ ሓራ ትግራይ ህዝባውያን ሓርነት ትግራይ ኢሉ ወፂኡ ነተን ዝነበራ ሰማእታት ኣበይ ከም ዘለዎ ኣይፈልጥ፣ ክንደይ ኣሰሊፉ ኣይፈልጥ፣ ክንደይ ቁፅሮም ኣይፈልጥ፣ ደቂ መን እዮም ኣይፈልጥ፣ ኣበይ ተሰዊኦም ኣይፈልጥ፣ ኣበይ ሰንኪሎም ኣይፈልጡ፣ ክንደይ ስድራ ገዲፎም ኣይፈልጡ። ኦርኒክ ዝበሃል የለን ኣብ ትግራይ። ካብ መሰረቱ ባዶ ርእሲ ናይ ትግራይ ፖለቲካ ወላ ሓንቲ ኣይነበሮን። ምስ መን? ምስ ጌም ኦቨር ዝበሎ መንግስቲ ከመይ ገይሮም ክወዳደሩ? መምህር እኮ እዩ። ምስ መምህር ናይ ዓለም ናይ ፖለቲካስ ከመይ ጌርካ ተምሃራይ? እዚ ኩሉ እዚ ታሪክ ናትና ነዚ ረሲዖም እንታይ ገይሮም? ነዚ ታሪክ ናትና ናቶም ገይሮም። ነቲ ታሪክ ናትና ኸ ብላሽ ነይሩ ጉዕዞ 30 ዓመት ናይ ቃልሲ ኢሎም መፅሓፍ ተሓቲሞም ንዑ ብዓለም ወያነ። ንሓደ ኤርትራዊ እዚ ናትካ ግበሮ ብስምካ ይዘርጋሕ ብሎ። ባዕላቶም እዮም ግን ዝሰርሕዎ። በዓል እዚ ሙሉእ ጨርቂ ዝረኣኹሞ፣ እዚ ብላይ ጨርቂ በዓል ንሳቶም እንታይ ገበሩ? ንሓደ ኤርትራዊ ብስምካ ግበሮ ተቃዋማይ ተባሂሉ፣ ጉዕዞ 30 ዓመት ዝኾንቱ ኮይኑ ንሕና ከመይ ጌርና ኮንቱ ንኸውን? ብሉፃን ሕሩያን ከፊልናሉ፣ ብልፅትን ውቅብትን ዝኾነት ናፅነት ዓቂብናሉ፣ ዋጋ ከዓ ከፊልናሉ ንምዕቃብ ልኡላውነትና። ንሕና ከም ሃገር ዓለም ክንህሉ ዘይፈቐደት ሃገር ኮይና፣ ከም ሃገር ኤርትራ ኮይኑ ስማ፣ ከም ዓለማ ኸ ባንዴራ ኣንበልቢላ፣ ወነንታ ኸ ዘም ድሕረይ ዘለዉ እዮም። ስለዚ ሕጂ ንሕና ዝኸፈልናዮ ዋጋ ንፁር ራእ ነይርዎ፣ ንፁር ፖለቲካዊ ነይሩ፣ ንፁር ናትና ኸ ንናፅነት ኤርትራ ማለት እዩ። ኢትዮጵያ ተባሂላ ክትፅዋዕ ብፌደሬሽን ኣብ 1952 ተፀሚረ ንሕና ኣይኮንና ኢትዮጵያ ንኤርትራውያን ንሕና። ኤርትራውያን ኣይኮንኩምን ፈቲኹም ፀሊእኹም ኢሎምና። ፈቲና ፀሊእና እወ፣ ፈቲና ፀሊእና ከመይ ጌርና ነምልሳ ኸ? ብቕልፅምና ኸ ብሉፃን ሕሩያን ከፊልና ናፅነትና ደውፃና ዓለም ትፍተዎ ኣይትፍተዎ ረፈረንደም ከዓ ጌርና። 99.8 እምቢ ንባርነት እወ ንናፅነት ከዓ ኣድሚፅና። ንሕና ሕጂ እንታይ ደራኸብ ኣለና ኣብዚ ኢትዮጵያ? ንሕናስ ምሳና ክወዳደሩ ናይ ገዛ ርእስና ባጤራ ዘለና፣ ናይ ገዛ ርእስና ሰንደቕ ዕላማ ዘለና፣ ንሕና ሃገር እዩ። ንሶም ከ እንታይ እዮም? ንሶም ኣይ ዞባ፣ ኣይ ምምሕዳር፣ ኣይ ቁሸት፣ ኣይ ዓዲ፣ ኣይ ከተማ፣ ሓዲግ መዲግ ማለት እዩ። ስለዚ እቲ ዝተቃለስዎ ከማን ንኢትዮጵያ ኢሎም እንተዝኾኑ ኢትዮጵያውያን ምኾኑ። 39 ዓንቀፅ እንታይ ኢሎም ኣቐሚጦም? ምኽንያቱ እታ ህዝባዊ ወያነ ሓርነት ትግራይ ትብል ዘላ ንህዝቢ ሓዳሽ ሃገር ክንሰርሓልካ ኢና። ንህዝቢ ትግራይስ ሓዳሽ ሃገር ክሰርሕሉ፣ ንኢትዮጵያ ውስ ካልእ መንነት ክህቦ። እንታይ ይብል መንነት? ትግራዋይ። ትሕፍር ዘይብሉ እቲ ትግራዋይ ከዓ ንዓና ኣጋእዝያን ተባሂሉ ንህዝብና ከምዚ ጌርካ እንዳበታተንካ ዘይተፈተነ ነገር የለን። ሕጂ ምናልባት ኩሉ ግዜ ኤርትራውያን ንሕና ክንፈልጦ ዘለና እዚ ናይ ወያነ ቀብሪ ተወዲኡ። ክንቀብር ግዜ የብልና፣ ክነቃብሮም እውን ኢድ የብልና። ክነቃብሮምስ እንታይ ኢሎም? ንዓ ወታደር ኤርትራ ንዓ። ንዓኹም ንሕና ንስኹም ኮይንና ኢና ቅያ ንሰርሕ። እንታይ ኢና ንሰርሕ? ንመንግስቲ ኤርትራ ትዕንዎ፣ ንመንግስቲ ኣምሓራ ኣብ ኢትዮጵያ ዘሎ ትዕንዎ። ሕጂ ኸ ብስምና ናፅነት ኣምፂና ኣብ ኣዲስ ኣበባ ኮፍ ኣቢልናዮምስ፣ ሕጂ ኸዓ ብዳንጋናስ መሊስና ኸዓ ሰራዊት መፂናስ ልቢ ደይብልና ኮይናስ ንህዝቢ ትግራይ ኣዮኻና ኢና ክንብሎ። ሕጂ ንሕና መዓስ ተጋሩ ኮይና ኣዮኻና ኢና? ስለዚ እዚ ንሳቶም ዝብሎ ዘለዉ ኣጆኻ ናትና ኢልካ ንህዝቢ መንግስቲ ኤርትራ እንኮ ክጠፍእ ኣለዎ። ሕጂ መንግስቲ ኤርትራ ከመይ ይጠፍእ? መምህር ናይ ዓለም ኮይኑ መንግስቲ ኤርትራ እኮ 7 ሚልዮን ህዝቢ ትግራይ ኣብ ስልጣን ደይቡ ነይሩ። ኩሉ ብ7 ሚልዮን ኩሉ ናይ ስርቂ፣ ናይ ማፍያ፣ ናይ ምንዝርና ኩሉ ኣዲስ ኣበባ ተቋፂርዎ፣ ናዝሬት ተቋፂርዎ፣ ዝኩሉ ሕርሻ፣ ዝኩሉ ገለ፣ ዝኩሉ ኣምሓራ ብምሉእ ዝሒዙ ብመሬት ጠራራ። ክገርመኩም እዚ ብምሉእ ኣርማጭሆ ጸገዴ ዝበሃል ብምሉእ ስጋብ ዶብ ሑመራ፣ እዚ ኩሉ ኣርማጭሆ ጸገዴ ክልል ቃፍታ እዩ ተባሂሉ ዝፅዋዕ። እዚ ክልል ቃፍታ ከዓ ወረዳ ናይ ጎንደር፣ ምምሕዳር ጎንደር ናይ ኣምሓራ ክልል እዩ። ትግራይ ካብዚ ተከዘ ዝበሃል ሰጊሩ ይፈልጥ። ኣብ 1991 ሓደ ሰላማዊ ሰልፊ ነይሩ። ቃፍታ ንትግራይ ሓፍታ ኢሎም ሲ ሰላማዊ ሰልፊ ገይሮም ኣብቲ ዋልቃይት። ባበይ ቢላ ንተከዘ ሰጊራታ ኢሎሞ። እቶም ዋልቆቶት ከዓ ሓዲሽዎም ሽዑ ማለት እዩ። ስለዚ ሕጂ ኩሉ ግዜ እዚ እንታይ እዩ? ዋልቆቶት ካብ መሰረቱ መበቆል ናቶም ኣለዎም። እቲ መበቆል ናቶም ከዓ ካብ ኣምሓራን ካብ መን ከም ዝውለዱ ድሓን ግዜ ንግደፎ ክገልጾ ይደልን እየ። ግን መበቆል ናይ ትግራይ የብሉን ኣምሓራ። እባ እዚ ዋልቀታይ መበቆል ናይ ትግራይ የብሉን። እኳ ደኣ መበቆል ናትና ዘለዎም እዮም እቶም ዝበዝሑ ማለት እዩ። ነብሰ ገዳይ ቀደም ዝኸዱ እዮም ኣብ መሬት ዋልቃይት ዝሰፈሩ ዋልቃይት ተባሂሎም ዝፅውዑ ማለት እዩ። ሕጂ እዚኦም እቲ ወያነ ኣረሜን ምዃኑ ይፈልጦ ስለ ዝኾነ እቲ ዘርኢ እዚኦም ከይፀነቱ ሰላም የለን ተባሂሉ ዝኾነ ጅግና ዋልካታይ የለን። ኣብቲኽዎም፣ ጥር ኣብቲኽዎም። እንዳፀውዐ ለይቲ ለይቲ ጥር ኣብቲኽዎም። ንዕኦም ጥር ኣብቲኹ፣ እዚ ኩሉ ኣብኡ ዝነበረ ኤርትራዊ ከም በዓል ዓዲ ገሹ፣ ምግላብ ፈረስ ዝበሃል እዚ ብምሉኡ ህዝብና ኣብ በረኸ ዝነበረ እዚ ብምሉኡ ህዝብና ንዕኡ ጉሕፍ ኣቢሉ ጥሪቱ ኣግዲፉ፣ ንብረቱ ኣግዲፉ ንዑ ሰጒግዎ። ነዚ ኩሉ እዚ ናይ ሕርሻ ናይ ጥሪትን ናይ ገለን ዝነበረ ኸዓ ካብ ትግራይ ዘይተኣደነ ኣናፁ፣ ዘይተኣደነ ደማሙ፣ ሓንቲ ነገር ዘይፈልጡ ኮፍ ኣቢሉ ሰፈራ ገይሩ ኮፍ ኣቢሉ። ክሳብ ራውያን፣ ክሳብ ኩሉ እዚ ኣደባይ ዝበሃል ኣሎ፣ ስጋብ ሑመራ። እዚ ተጋሩ መሊእዎ። ውዲት ናይ ትግራይ ረኣይዎ ሕጂ እዚ። መሬት እዩ ዝሰርቕ ዘሎ እዚ። መሬት እዩ ዝግብት ዘሎ እዚ። እዚ መሬት እዚ ገቢቱ ምስ ወደአ ኣርባዕተ ነጥቢ ምስ ገበረ ሓይሉ ኣብ ልዕሊ ኣምሓራ ምስ ኣርኣየ እንታይ ክገብር ጀሚሩ? መሊሱ ንባድመ ገጹ ከዓ ምስፍሕፋሕ ጀሚሩ። እዚ ናይ ባድመ ምናልባት ቅድሚ ኲናት ዝጀመረ ኣብ በዓል ገዛ ሸሪፍ ዝበሃል ኣብ 1995፣ 94፣ 96 ኣብዚ ሕርሻታት ነይሩ። ነዚ ሕርሻታት ናይ ህዝቢ ኤርትራ ባዕሉ ዓፂዱ፣ ባዕሉ ኣብቲ ደይከውን ነገር ንኩሉ ዓፂዱ ጉሒፉ ነዚ እኽልታት። ኣብ መስከረም ዓፂዶም ደቆም ከዕብዩ ዝግባእ። ህዝቢ ጠሪዑ መንግስቲ ኤርትራ ዓቕሊ ግበሩ፣ ዓቕሊ ግበሩ፣ ዓቕሊ ዘግብሮ ምኽንያት ነይርዎ መንግስቲ። ብዙሕ ነገር ነይሩ፣ ደሓንቲ ፖለቲካ ንግደፎ። ግን ነዚ ብዙሕ ነገር እዚ ክብል ዓቕሊ ገይሩ። ኣብ መጨረሻ ግን ባዕላቶም ከዓ ነዞም ናትና ኲናት ከዓ ወሊዖም። ሸውዓተ ሸሞንተ ኣባል ስለያ ናትና ኣብ ርእሲኦም ከዓ መጥቃዕቲ ፈፂሙ። ድሕሪ መጥቃዕቲ ምፍፃም ከዓ እንታይ ክገብር መንግስቲ ኤርትራ ከዓ ስጉምቲ ናቱ ከዓ ወሲዱ ማለት እዩ። እቲ ወያነ ጀሚራቶ ኣይጀመረቶን ዝብል ግን ብብሉፃን ሕርያን ወያነ ኣብ ልዕሌና ጀሚራቶ። ስለዚ እዚ ጉዳይ እዚ ወያነ ሕጂ ነዚ በፂሓቶ ዘላ ደረጃ፣ ኣብዚ በፂሓቶ ዘላ እንታይ እዩ? ንዓባ ሰራዊት ንዓገለ ዝዛረቦ ጠፊእዎም ዘባዕባዕባዕባዕ። ንሕና ታሪኽ ናትና ክትፈልጡ ተጋሩ ባዕልና ሰሪሕናኩም፣ ባዕልና ከዓ ፈንጢሕናኩም። እዚ ነፍሲ ወከፍ ኤርትራ ክሕጎሰሉ። ንዝኾነ ትግራዋይ ሲቪል ይኹን ወተሃደር፣ ሰበይቲ ይኹን ሰብኣይ፣ ንትግራዋይ ንሕና ሰሪሕና፣ ንሕና ከዓ ፈንጢሕና። ፍተዎ ፅልኣዮ ትግራዋይ፣ እንተደሊኻ ብማይ ስተዮ፣ እንተደሊኻ ብሽንቲ ስተዮ፣ እንተደሊኻ በፅቢፅካ ብስዋ ስተዮ። ታሪኽ ናይ ትግራይ ባዕልና ሰሪሕናዮ፣ ባዕልና ከዓ ትግራይ ታሪኽ ፈጢሕናዮ። ዝኾነ ትግራዋይ ኣብ ውሽጢ ሃገር ሃሉ፣ ኣብዚ ደገ ሃሉ፣ ትግራዋይ ክትቁሕሞ ኣለካ። ተደሊኻ ብዕራጥ ቋሓሞ፣ ተደሊኻ ብሽኮር ቋሓሞ። ነፍሲ ወከፍ ኤርትራዊ ግን በዚ ታሪኽ እዚ ክሕበን ኣሎ። ንትግራዋይ ባዕልና ኢና ሰሪሕናዮ፣ ንትግራዋይ ከዓ ባዕልና ኢና ፈንጢሕናዮ። ድሕሪ ሳልሳይ ወራር፣ ራብዓይ ወራር ምድላዋት ነይሩ። ኣላህ ርሓሞ፣ ስዉእ ዓሊ ሰይድ ዓብደላ እንታይ ኢሉ መስለኩም ኣብቲ ግዜ? ራብዓይ ወራር ደንጉዩ ምስ በለ ገለ ገለ ርእይቶታት ኣብ ኣኼባ፣ ራብዓይ ወራር ወኒ ነታ ባዕልና ዝሰራሕናያ ባዕልና ክንፍንጥሓ ውሽጣ እምበር ኣባና ኣይግበርን እዩ። ደም ኣይኩዕን እዩ ኤርትራ ኢሉ። Yes, he is right። 17 ዓመት፣ 18 ዓመት ክወስድ እዩ ብርግዕ። ነቢያት እዮም ኣቦታትና፣ ሃዋርያት እዮም ኣቦታትና። ካብዚ ተበጊሰ ኣነ ኩሉ ግዜ ከም ዝብል ዘለኹ፣ እዚ ኣብ ኤርትራ ከለኹ ዝሰማዕኹ እየ ዝብለኩም ዘለኹ። ተወሓደ እንተወሓደ 17፣ 18 ዓመት ክወስደልና ክእል እዩ። ባዕልና ዝሰራሕናዮ ግን ባዕልና ክንፍንጥሓ ግዜ እዩ ክወስደልና ኸውን። ኣብ መጨረሻ ግን ክንብትና ኢና። ጭርሖ እዩ። ሓያል በልሕ መላፀ መሪሕነት ህዝባዊ ግንባር ንወያነ ባዕሉ ሰሪሕዋ፣ ባዕሉ ከዓ ኣፍሪስዋ። እዚ ደማዊ ኲናት ከማን ምስ ሓይላ ስለ ዝነበረት ቢዕቢዕ ኢላ እምበር፣ ህዝቢ መንግስቲ ኤርትራ ኣይደልን ኢሉ። ብዓዲ ምሩክ ተጀሚሩ ኣይደልን እየ ውግእ እዩ። ንውግእ ዘይፈልጦ እዩ ውግእ ዝስሕትር እዩ። ኣብ ዝኾነ ይኹን ግን እታ ቀዳመይቲ ጥይት ግን ብኣና ታሕ ኣይትብልን እያ። ገይሮሞ ከሲርና ብሰንኮም። እሶም ክሳራ ኣለዎም፣ ናይ ኣፅዋር ናይ ገለ ኣይግድሶም እዩ። ኢትዮጵያ ኣፅዋር ገዚኣ ኣይትፈልጥን፣ ሓገዝ እያ ትወሃብ። ኣነ ሕጂ ክቆፃፀር፣ ሕጂ ክህበኩም እያ ትብል። የለን ግን መንግስቱ ሃይለማርያም ገመድ ሒዙ ወንበዴ ኣሪኹም ኣምፂሉ ብገመድ ሰድ። እዚኦም ከዓ ዘይተኣደነ ሪኦሞ፣ ዘይተኣደነ ሰሪሖም ገይሮም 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 ኣብ መጨረሻ ተበቲኑ። ሕጂ እዚ ኣብ ጭፍራ ናይ ትግራይ ዘሎ መሲልዎ፣ ሕጂ ካብ ንኩዕሶ የብሉን። ሰራዊት ኤርትራ ንዓ ምሳኻ ኮይንና ኢና ቅያ ንሰርሕ። እንታይ እቲ ቅያ ክሰርሕ? ንሕና ኤርትራውያን ኩሉ ግዜ ቅያ ምስ ሰርሓና፣ ቅያ ዘይሰርሕ ትግራዋይ ጥራይ። ኣብ ምዕባለ ዘይርከብ ትግራዋይ ጥራይ። ነፍሲ ወከፍ ኤርትራዊ ነዚ ታሪኽ እዚ ናትና ታሪኽ ኮይኑ ክንዝንግዖ ዘይብልና ግን ኩሉ ግዜ ተመን እዩ። እቶም ትፈልጡ ኣብ ሃገረሰብ ዝዓበኹም፣ እቶም ኣብ ከተማ ዝዓበኹም ተመን ተመን እዩ። ትፈልጥዎ ስኔክ ማለት እዚ ሓቀይ እዩ። እቶም ኣብዚ ዝዓበኹም እዚ ስኔክ እዚ ወይ እዚ ተመን እዚ ኩሉ ግዜ ካብ ሕቖ ቆሪፅካዮ ቀልጢፉ ይመውት እዩ። ካብ ሕቖ እዩ። ምኽንያቱ ካብ ሕቖ ተቆሪፁ ከሎ ነታ ስኑ ተተንኪፍካያ ነክስ መርዚ ከዓ ኣመሓላልፈልካ። ኩሉ ግዜ ትግራዋይ ከምኡ ገይርኩም ውሰድዎ። ተምሳል ናይ ተመን ኣብ ትግራይ ኣሎ ኩሉ ግዜ፣ ኣቕልብሉ። ተምሳል ናይ ተመን። ተመን ኩሉ ግዜ እንታይ እዩ? ክፉእ ነገር ጥራይ ኣብ እግርኻ እዩ። በተን ትኸደለን እግርኻ እዩ ዝነኽሰካ። በተን ንዓኻ ከናብራኻ ዝኽእላ እግሪ ንዐን እዩ ዝነኽሰካ፣ ከምቲ ፍጥረት ማለት እዩ። ሕጂ ንሕና ኸ ኩሉ ግዜ ተጋሩ እንተሪኢኹሞ ብምዕባሌታትና ኣብ ዝኣተውዎ ተትርእዩ ገርመኩም፣ ኣብ በዓል ባረንቱ ሓንቲ ዝበለጸት ሆቴል ነይራ ናይ ሓደ ሃብታም ኣቦይ ሃብተስላሴ። እታ ዝበለጸ ሰለስተ ኣርባዕተ ፒያኖ ንዓኣ ስዕንዋ ኸይዱ ዕንው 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 ኣብሎ። ገዛ ጽብቕ ዝበለ ተሪኡ ንዓዮ ዕንው ዕንው ኣብሎ ኸይዱ። እንታይ እዩ እቲ ጸገም እንድሕር ኢልኩም፣ ትግራዋይ ንምዕባለ ዝተዓደለ ሓንጎል የብሉን። ትግራዋይ ንቕንዕና ዝተዓደለ ሓንጎል የብሉን። ትግራዋይ ንምዕባለ ንፍቕሪ ዝተዓደለ ሓንጎል የብሉን። ከም ጽልኢ ይመስሎ ኸውን ሰብ ዝኾነ ዝዛረብ ሄኖክ ከም ዝብል ሄኖክ ከም ዝብል ኣነ ንትግራዋይ ስለ ዝፈልጦ ጥራሕ። ትግራዋይ ማይክ ሒዙ ምሳይ ክማጎት ዓቕሚ የብሉን። ኣነ ቁጽሪ ናይ ኣቦኡ ከረድኦ ክእል እየ፣ ቁጽሪ ኣቦሓጎኡ ክነግሮ ክእል እየ፣ ቁጽሪ ሓትንኡ ክነግሮ ክእል እየ። ዝኾነ ትግራዋይ ኣፍ ልቡ መሊኡ ምሳይ ምስ ሄኖክ ኣብ ሓቂ ክማጎት ኣይክእልን። ትግራዋይ መን ኢኻ ኢለዮ፣ ኣነ ቁጽሪ ጫማ ናይ ኣዲኡን ናይ ኣቦኡን ናይ ኣቦሓጎኡን ክነግሮ ዓቕሚ ኣለኒ። ምሳይ ክማጎት ዝኽእል ከኣ ዝኾነ ትግራዋይ የለን። ሓቂ መራር ስለ ዝኾነ። ስለዚ ኣብ ሓቂ ክመሮም ስለ ዝኽእል ጻዕጻዕ ክብሉ ይኽእሉ እዮም። እቲ ሓቂ ሓቂ እዩ ግን። ክንዝንግዓሉ ዘይብልና ግን ንሕና ትግራዋይ ወሊድና ዶ ተዋሊድና ዶ ገለ ዶ ከምዚ ዶ እዚ ዶ ምስ እዚ ኣበይ ራእሲ ወልደሚካኤል ጌርኩም ውሰዱ። ንራእሲ ወልደሚካኤል ስትረፍ ነዚ ካብ ዓዘቕቲ ናይ ድኽነትን ካብ ዓዘቕቲ ናይ መግዛእቲ ናይ ደርግ ድብልዎን ሓራ ዝገበሮም ህዝብን መንግስትን ኤርትራ ዝጠለሙስ ሕጂ ኸ እንታይ ኢና እሞ ካብዚኦም ክንጽበ? ካብ ትግራዋይ ትጽበ ኣሎ ሕጂ? ትግራዋይ ዋላ ሎሚ እንተእቲካ የብሎም። ሎሚ መዓር ገይሩ ነታ መዓር ግዲ ትገብረላ። ኣብዚ ዝሓለፈ እኮ ህዝብና እኮ ጥሪትና እኮ ብማይ ብስምን ብገለን ብገለን ኣዴታቶም ከይተረፋ እኮ እየን ተዋፊረን ነይረን። ሰራሕተኞም ዝቐተልዎም ኣለዉ። ማይ ድዲት ኣስትዮም ሰራሕተኞም ጥሪቶም ዝወሰድዎን ኣለዉ። እዚ እቲ ናይ ትግራይ ነገር እሞ ኸዓ ኣይገድፍዎም እዮም። ምኽንያቱ ኤርትራዊ ንብረቱ ወሲድካ ኣይድቅስን፣ ክቕተል ኣሎ። ምኽንያቱ ትቀትሎ ኣለካ። ሕጂ እዚ ኩሉ እዚ ከባቢ ባድመ እንተሪኢኹሞ ምናልባት ስለ ዘይትፈልጥዎ፣ እዚ ኩሉ ከባቢ ባድመ ካብ ኦማዕጀር ኣትሒዝኩም ክሳብ እዚ መረብ ቶምሳ ንበሎ፣ ባዚ ማይ ኣንበሳ ንበሎ፣ ዋላ ኩሉ ሻኻ ወዲ ኩላላ፣ እዚ ኩሉ እዚ ምስ ተጋሩ ዝራኸብ እዩ። እዚ ኩሉ እዚ ዝነበረ ጥሪት ናይ ኤርትራዊ ብምሉኡ ኣብ ትግራይ ሰፊሩ። ኣቦታትና ጤል ጠብዮም፣ ገሊኦም ኣሪጎም ሞይቶም፣ ገሊኦም ተጸሊሎም ሞይቶም፣ ገሊኦም ብድኽነት ሞይቶም። ኩለን እተን ጥሪት ግን ኣብላ ትግራዋይ ሓሊፍሉ 600 ኣለዎ፣ 700 ኣለዎ ይበሃል። ናይ መን እየን እዚአን? ናይዞም ለይትን ቀትርን ተመንን ዕንቅርቢት እንዳተሳገሩ ፈቐዳ ዋልቃይትን ፈቐዳ ህሮርማ ፀሓይን ጥሜትን እናተፃወሩ ዘፍረይዎን ኣቦታትና እዮም። 1 ሚልዮን ህዝብና ኣብ ድኽነት ተፀሚዱ ኣሎ፣ ንብረቱ ተዘሚቱ፣ ጥሪቱ ተዘሚቱ። እዚ ኩሉ ግዜ ምናልባት ሓደ ሓደ ግዜ ኣለኹም ኣብ ሓውሲ ኣምዓዲኻ እንተሪኢኻዮ ዘብርህ እምበር ዘንድድ ዶ ይመስለኩም ኣለኹም? ብዙሓት ሰባት የብርህ እምበር ዘንድድ ዶ ይመስለኩም ኣለኹም? ብማዕዶ ዝረኣየ ዝኾነ ሰብ ንሓዉ ከብርህ ጥራይ እዩ ዝመስሎ፣ እንተቐሪብዎ ይነድድ እዩ። ቀሪብኩም ስለ ዘይትፈልጥዎ ንህዝቢ ትግራይ፣ ቀሪብኩም ስለ ዘይትፈልጥዎ እቲ ሽግር ዝወረደ ኣብ ልዕሊ ህዝብና፣ ህዝቢ ትግራይ ሓውኹም ክመስለኩም ዝኽእሉ ሰባት ክትብሉ ትኽእሉ ኢኹም። ምርጫኹም እዩ። ግን ንሕና ግን ኣብ ከምዚ ዓለም ህዝብና ኣይትፃወትሉ። ብሓፈሽኡ ህዝቢ ኤርትራ ክርድኣና ዘለዎ ግን ንሕና ተጋሩ ኣብቲ ዓዶም እንተማዕበሉ እንተሓለፈሎም ንሕና ይንፀልእ ኢና ኤርትራ። ትግራዋይ ወሸለ ሓሊፍሉ፣ ወሸለ ነብሱ ክኢሉ፣ ወሸለ ማዕቢሉ፣ እንታይ ገዲስና ሕና? ጥራሕ ኢዶምን እግሮምን ኣፎምን ይኣክቡልና። እዚ ፃውዒት ናይ ደብረፅዮን ከዓ ፃውዒት ንዓቕበሩኒ ኣይንቐብርን፣ ቀቢርና እንዲና ድሕሪ ደጊም። መንግስተ ሰማይ ዋርስኩም፣ ቀሽኹም ኣለኹም፣ ባዕሎም መፍትሕኹም። ከም ኢድኩም ፍደኹም ኢሎም እዮም ክምርቑኹም፣ ከም ኢድኩም ከዓ ትፀንሓኩም እያ። እታ ኢድኩም እንታይ ከም ዝፀንሓኩም ከዓ ባዕልኩም ስለ ትፈልጥዋ ማለት እዩ። ስለዚ ንሕና ኩሉ ግዜ ኣብዚ ናይ ወያነሲ ናይ መወዳእታ ዕድሚኣ ቅበሩኒ ድያ ትብል ዘላ ዋላስ ኣቃብሩኒ ንዝበሃል ቀቢርናያ፣ ካብ ስልጣን ኣውሪድናያ። ሕጂ ብዛዕባ ኤርትራ ንሕና ከምዚና፣ ንሕና ከምዚና ኣበይ ኮንካ? ሓይሊ እንድሕር ኣለዎ ትግራዋይ፣ ናይ ፖለቲካ ኣፍልጦ እንድሕር ኣለዎ ትግራዋይ፣ ሕጂ እሞ ንኣዲስ ኣበባ ደኣ ፈትዩ ድዩ ገዲፎም? እዚ ኩሉ ፓላሶታትን ቪላታትን ገዲፎም፣ እዚ ኩሉ ገነት ዝመስል ሃገር ገዲፎም መፂኦም ኣበይ ደኣ ኣለዉ? እሞ ትግራዋይ ዓቕሚ ኣለካ እስኪ ትግርኛ ዝዛረብ ኣዲስ ኣበባ ኣሎ በለኒ። ትግርኛ ዝዛረብ ጥር ዝብል ኣዲስ ኣበባ ኣብ መገዲ ይከይድ። ትግርኛ ዝዛረብ ጥር ዝብል ኣብ ዓዲ ኣምሓራ ይዛረብ። ትግርኛ ጥር ዝብል ዝዛረብ ኣብ ናዝሬት ከይዳ ይዛረብ። እታ ዓቕሚ ናይ ትግራይ እስኪ ሕጂ ተላ ንርኣይ። እቶም ተጋሩ ሓያላት ኢና፣ ብኹናት ንፋለጥ ኢና፣ ደቂ ትግራይ ጅግና ኢና ገለ ትብሉ። እስኪ ኪዱ ሕጂ ንኣዲስ ኣበባ። ተሓዲግኩም ስልጣንኩም፣ መሬትኩም ተሓዲግኩም፣ ገንዘብኩም ተሓዲግኩም፣ እስኪ እንታይ ደኣ ትገብሩ ተጋሩ? ብዘይ ኤርትራዊ ሓይሊ ትግራዋይ ኣብ ስልጣን ክድይብ ይኽእል እዩ ዝብል ሰብ ተሎ ዓሻ የዋህ እዩ። ትግራዋይ ታሪኽ ኣሎ እዩ። ታሪኽ ናይ ትግራይ ኣባና እዩ ዝምርኮስ። ንሕና ኢና ሰብ ታሪኽ። ንዓና ክጥዕመና ክብል፣ ንሕና ከዓ ኩሉ ግዜ እቲ ኣብ ኢትዮጵያ ዝነበረ ጸላኢ፣ ረጋጺ፣ ሓራዲ፣ ቀታሊ፣ ንዑ ንምድምሳስ ተኮይኑ ከዓ ገለ ተቃወምቲ ኣጥሪኻ ናብኡ ንምእተው ንምውፅእ ክኾነና ኢልና ምስ ተጋሩ ሓቢርና ዝሰራሕናዮ ቀሊል ኣይነበረን። እዚ ሓቢርና ዝሰራሕናዮ ግን፣ ሓቢርና ክንሰርሕ ከለና ግን ዕጥቆም ባዕሎም፣ ስንቂ ባዕልና፣ ዓለምቲ ባዕልና፣ ኣፅዋር ባዕልና፣ ሓንፀፅቲ ኮይናት ባዕልና ኣይኮነን ድዩ? ጨርቂ ለላታ ጨርቂ ለይብላ። እዛ ትማል ዝነበረ ሰልፊ ሪኢኹማ ናይ ትግራይ? ሰልፊ እንታይ ማለት እዩ? ሰልፊ ምሁር ረቂቕ ኣብኡ ዘሎ ዝተምሃረ እዩ ሰልፊ ዝመፅእ። ናይ ትግራይ ምሁራት ሪኢኹም እቶም ሰልፊ? እዚኣ ሰልፊ ድያ? ኣብ ሳሕል እንተትርእይዎም ነይርኩም ኣቦታትና ክዕልና ከለዉ ጨርቂ ኣሲሮም ነታ ሓንቲ ግራ ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ። ጋእ ማን ትግራዋይ ኣይፈልጥን። ጨርቂ ለላታ ሒዝካ ዝወር፣ ጨርቂ ለላታ ሓፍ ኣብላ፣ ጨርቂ ለላታ ከም ዝግበራ። ከምዚ ገይሮም እዮም ኣቦታትና ነዚኦም ሰሪሖሞም። ኩሎም እዚኦም ሕጂ ኣንጻር መንግስቲ ኤርትራ ኮይኖም ዘለዉ፣ ካብ ፀሃየ ትገድፉ፣ ካብዚ ስየ ዲኹም ትብልዎ፣ ካብዚ ዓፋሪ ገብሩ ኣስራት፣ ካብዚ ዝረኣኹሞ መለስ ተንቤናይ ርኩብ፣ እዚኦም ኩሎም ኣብ ሳሕል መፂኦም ተማሂሮም። ኩሎም እዚኦም ሓመዶም ኣብኡ ነጊፎም ተሳሒሎም፣ ተሳሒሎም፣ ተሳሒሎም ኣብዚ መፂኦም። እንታይ ክገብሩ መፂኦም? ክቕድሱ፣ ኣልየ ክብሉ፣ ክምርቑ፣ ክሕምብሱ፣ ክበልዑ፣ ክነግዱ፣ ክመሃሩ። ፖለቲካዊ ስልቲ ተማሂሮምስ ምሳና ከማን ኣብ ስልጣን ኣድሪም እዮም። ድሕሪኡ ግን ጠሊሞምና። ዝጠለመና ከዓ ንሕና ከዓ ሓንቲ በትሪ ኣላትና። ሓንቲ እናሓዋሪ ጠቅ። ሓደ ክቡር ፕረዚደንት ኤርትራ ኣርባዕተ ነገስታት ናይ ኢትዮጵያ ክሳዶም ቁርፅ። ኢናፍ። ካብዚ ንላዕሊ ሰብ ነብር ኣይነብርን እዩ። ኣቦና ግን ክብርን ምስጋና ንግብኦ እዩ። ሕጂ ክዛረቡ ክእሉ እዮም ብዛዕባኡ፣ ብዛዕባኡ ክብሉ እዮም። ውሕ ውሕ ዝበለ ከልቢ ውሕ በል። ከልቢ ውሕ ምባል ሓሊፉ እቲ ገመል ግን ጉዕዞ ቅፅል። መንግስቲ ኤርትራ እውን ስርሑ ቅፅል ኣሎ ሕጂ። እዚ ታሪክ እዚ ግን ታሪክ ኣቦታትና፣ ታሪክ ኣዴታትና፣ ታሪክ ስድራና ስለ ዝኾነ ኤርትራዊ ብመንነትካ ክትሕበን ኣለካ። ኤርትራዊ ብታሪክካ ክትሕበን ኣለካ። ኣነ ንኤርትራዊ ዝለዋወ ጥራይ ሓድነትና ክነድር ኣለና። እዚ ተቃዋሚ፣ እዚ ደጋፊ። ተገምጢሎም ወያነ እንታይ ይብልኩም? ሓንቲ ጓል ክትፀርፈኩም ነበረት ነዞም ተቃወምቲ ዶ ገለ መለ። ንስኹም ደለይቲ ፍትሒ ዶ ኣይኮንኩም? ከምዚ ክንሕግዘኩም ተበልና፣ ኣብ ጎንኹም ኣለና ተበልናኩም፣ ዶክተር ደብረፅዮን ከምዚ ተለኩም ተገምጢልኩም ንዓና ካልእ ደሊና። ኖ። ኩላህና ኤርትራውያን ሰብ ታሪክ ኢና፣ ሰብ ቅያ ኢና። ታሪክናን ቅያናን ከዓ ናይ ኩላህና ማዕረ። ናተይ፣ ናትኩም፣ ናይ ኣደይ፣ ናይ ኣዴኹም፣ ናይ ሓትነይ፣ ሓትነኹም ተመላልዩ። እዚ ምቋም ኩላህና ተቃወምቲ ኢና። ከይሰክፈኩም። እንተዘይንቃወም ኣብቲ ግንባር ምሃለና። እንተዘይንቃወም ኣብቲ ግንባር ምሃለና። ኩላህና ተቃወምቲ ኢና። ከሰክፈኩም እዩ። ኩሉ ኤርትራዊ ኣብዚ መፂኡ ዘሎ ኣነ ብፁዕ እየ ዝብል ሰብ የለን። ካባይ ጀሚርኩም ብፅእና ዝበሃል ኣብቲ ግንባር ኣሎ። ዝበዝሕ ግዜ ኣብዚ ሕጂ ሕሉፋት ሃገራውያን ምዃንን ኣዚኹም ከዓ ትሕቲ ሃገራውያን ምዃንን እቲ ዝኸፍአ እዩ ማለት እዩ። ዝደንግፀካ እዩ። ሕሉፍ ሃገራዊ የለን ኣብዚ። ካባይ ጀሚርኩም። ኣነ ኤርትራዊ እየ። ከምቲ ኩሉ ኣቦን ኣደን ዝኸፈለላ ነዚ ሃገር ኣብዚ ዘሎ ዳውን ይበል፣ ኣብ ይበል፣ ኣሕዋት ኢና። ሃገራዊ መንነት ዘለዎ ኤርትራዊ ኣሕዋት ኢና፣ ሰብ ታሪኽካ ኢና። ታሪኽና እንተዓቂብና ከቢርና ንነብር። ታሪኽና ኩሉ ግዜ ከዓ ቅያ ጥራሕ እዩ። ታሪኽና ከዓ ብልሒ እዩ። ታሪኽና ከዓ ጅግንነት እዩ። ታሪኽና ፍቕሪ እዩ። ታሪኽና ከዓ ሓድነት እዩ። ኣብ ሓድነት ኣቢልና ከዓ ብምስጢር ዓድናን ሃገርናን ማለት እዩ ኩሉ ግዜ ኣብ ውሽጥና። ንቕድሚት ክንከይድ ከለና ከዓ ኩሉ ዝፈተኻዮ ሰብ ማይ ኣስትዮ፣ እንጌራ ብልዓዮ። ብሃገራዊ መንነት ግን ኣይተዋዝዮ። ሃገራዊ መንነት ካልእ እዩ። ወላ ኣደይ ኣቦ ይኹን ብሃገራዊ መንነት ክስዕስዕ ክፃወት ኣነ ኣይፍቅድን። ነቦይ ነደይ ግን ኣነ እግሮም ሓፅቦም እየ፣ የኽብሮም እየ፣ ድለኒ ቅድመይ ይሰርዖም እየ። ብሃገራዊ መንነት ግን ዋጋ ዕዳጋ ዝበሃል የለን። ስለዚ ኩላህና ተቃወምቲ ዶ ደገፍቲ ንበሃል? ተቃዋሚ የብልና፣ ደጋፊ የብልና። ኩላህና እኳ ደኣ ተቃወምቲ ኢና። ተቃወምቲ እንተዘይንኸውን ነርና ንምንታይ ደኣ ወፂና ካብቲ ሃገር? ሕጂ ገለገሌና ኣብዚ ኩልሻዕ ከም ማዕዳ ኣብቲ ናይ መወዳእታ ክብሎ ዝደሊ ገለገለ ክትዛረቡ ዘለኹም ኣብዚ ሕጂ ኤርትራውያን ማለት እቶም ሃገራውያን ሕሉፋት ሃገራውያን ከይትኾኑ ሓደራኹም። ሕሉፍ ሃገራዊ ኣብዚ ፌስቡክ ንዓይ ማይክ ሕዚ ይዛረብ። ኣነ ሕሉፍ የብለን፣ ሕሉፍ የለኻን ኣብዚ። ዝኾነ ይኹን ሰብ ተጋዳላይ እንተኾንካ ኣብ ቦታኻ ክብሪ ኣለካ፣ ኣብ ቦታኻ ክብሪ ኣለኪ። ካብ ቦትኡ ዝወፀ ካህን ኣብ ቤተ ክርስቲያኑ ክብሪ ኣለዎ። ካብ ቤተ ክርስቲያን ዝወፀ ክብሪ ኣይረኽቦም እዮም። ግን ኩሎም ሰለስቲኦም ማዕረ እዮም። ክብርታትና ኣብ ዓድና እዩ ዘሎ። ንፍቶ ንፅላእ። ጅግንነትና ኣብ ዓድና እዩ ዘሎ። ኣብዚ ጅግና ክብለኒ ሰብ ከመስግነኒ ክንእደኒ ይኽእል። ኣብዚ መፂኻ ክትከብር ካህን ኣይከብርን እዩ። ምሽ ዶ ግደፎ ታራ ሰብ ተጋዳላይ። ኣብዚ ክብሪ ዝበሃል የብልካ። ክብሪ የብለይን፣ ክብሪ የብልኩን። እታ እንኮ ክብርና እንታይ እያ ግን? ሃገራዊ መንነት፣ ሕድሕድ ተኸባቢርካ ምንባር። ሃገራዊ መንነት ብፍቕሪ ምዕቃብ እያ። እታ እንኮ ክብርና እዚኣ ተዘይኮይኑ፣ ብዝተጋደልካዮ፣ ብዝተጋደልክዮ፣ ብዝተኮስካዮ፣ ብዝተኮስክዮ፣ ብዝቐደስካዮ፣ ብዝቐደስክዮ፣ ኣብዚ ክብርታት የለን። ሓለፋ ክብሪ ዝበሃል የለን። ኣብዚኣ እንኮ እንኳ ደኣ ትሕት እንተልካ እዩ ድመካ። ትሕት እንተልካ ኩሉ ግዜ ክብሪ ኣለካ። ኣያ ኣቦ፣ ነቶም ኣቦታትና ኩሉ ግዜ እናኽበርናዮም ነበር። ኣየነ ኣቦታትና ተጋደልቲ ድዮም? ተጋደልቲ ሃዋርያት። የስ፣ ሃዋርያም ተጋደልቲ ዝዋጉባ። ክብርታቶም ክዕቅብዎ መን እዩ ክዕቅበሎም? ባዕሎም። ኣነ ክብል የብሉ፣ ንሕና ጥራይ ይብል። ከምታ ናይ ቀደም እንታይ ገይርና ምሽ ብለካ፣ እወ እንታይ ገይረ በል። ኣብዚኣ ምሳና ዝገበርኩሞ መዓስ ውሕድ ኮይኑ ኢሉ ሰብ የመስግነካ። ዝገበርኩሞ መዓስ ውሕድ ኮይኑ ኢሉ ሰብ የመስግነካ፣ ኣኽብረካ። ኣነ እንድሕር ክትብል ኮንካ ግን እዚ ናይ ምልክት ካልእ መን ኢኻ ንስኻ ካብ ለካ ሓደ ምፅእ ኢሉ ዘይረብሕ። እወ መን ኢኻ ኣብ ለካ ሓደ ኣብቲ ሃገር ዘይነበረ እንታይ ትብሎ? መዛረቢ ሰብ ትኸውን ማለት እዩ። መዛረቢ ሰብ ካይትኸውን ግን ኩሉ ግዜ እዚ ኣነ ዝበሃል ኣጥፊእና፣ ነዚ ኣነ ዝብል ትምክሕቲ ቀቲልና ንሕና እታ ናትና ንሕና እንድያ ተማበርክዓልና። ተሰዊእና እምበር ተሰዊኤ ይብል፣ ሰንኪልና እምበር ሰንኪለ ይብል፣ ከፊልና እምበር ከፊለ ኣይብል ኤርትራዊ። ስለዚ ኩሉ ግዜ ንሕና ታሪኽና ንሕና ስለ ዝኾነ ንሕና ክንብል ከለና ንሕና ደብል ታሪኽ ኣለና። ናይ ሓባር ታሪኽ እዩ። ንሕና ክንብል ከለና ንሕና ደብል ባህሊ ኣለና፣ ናይ ሓባር ባህሊ። ንሕና ክንብል ከለና ናይ ሓባር ጅግንነትን ትብዓትን ኣለና። እዚ ናይ ሓባር ተደማሚሩ ኩሉ ግዜ ክብሪ ይበልና። ሕጂ ንሕና በፂሕናዮ ዘለና ማንም ዓለም ኣይበፅሐቶ። ከይንጋገብዚ ንሕና ኤርትራውያን ተሪፋትና ዘላ ሓንቲ እታ ኣነ ትብል ትምክሕቲ ቀቲልካ ንሕና ትብል ቃል ዘርጊሕካ ዝገበረን ዘይገበረን ኣብ ኤውሮጳ ኩላህና ስም ማዕረ ከም ስናት ኣዮ ኣብዚ ክብሪ ክረክብ እየ ኢልካ ቀሺ ኩን እኳ ደኣ ክብርታትና ክንዕቅብ እንድሕር ኮይንና ኣብቲ ክቡርነት ክንኣምን ኣለና። ክቡርነት ከዓ እንታይ? ሓድነትና። ተጋዳላይ እንተኾንካ መምህር ክትከውን ኣለካ። ተጋዳሊት እንተኾንኪ መምህር ክትኮን ኣለካ። ንምንታይ? ንሓድነት፣ ንፍቕሪ፣ ንብልጽግና፣ ንዕብየት ኤርትራ። ሓወይ፣ ሓብተይ፣ ዘም ደቀይ፣ ጓለይ፣ ወደይ፣ ወዲ ሓወይ፣ ወዲ ሓብተይ፣ ከምዚ እንዳልካ እዩ ትኽየድ። እዚ ኸኣ እዩ ንዓና ዘድልየና። ስለዚ ከምዚ ስለ ዝገበሩ እዮም ኣቦታትና ነዚ ዝነበረ ጃንዳ ናይ ወያነ ካብ ስሩ ሓኺኾም ክሳድ ቆሪጾም ካንሰር ናይ ኣፍሪቃ ዝነበረ ተጓሒፋ ቀርኒ ኣፍሪቃ ሕጂ ትንፋስ ረኺባ። ሱዳን ትንፋስ ረኺባ ርኢኹም። ንሕና ትንፋስ ረኺብና። ኩሎም ትንፋስ ክረኽቡ እዮም። ምኽንያቱ እቲ ካንሰር ጠፊኡ። ሕጂ ነዚ ካንሰር እዚ ጥፊእኻ ግን ምጥቓዕ ኣይኮነን ዘሎ። ኩለን ሃገራት ክዓንዋን ሃገራት ክቖማን ኣብ ህዝቢ እየን ዝምርኮሳ። ንፉዕ ዝወለደስ እንታይ ይብሉ ኣቦታትና? ንፉዕ ሕማቕ እንተወለደ ተዘምተ ኢሎሞ። እቲ ሕማቕ ንፉዕ እንተወልደ ኸዓ ተቐልተ ዝበሃል ምስላ ኣሎ። ኣቦታትና ንፉዓት እንዲሞ ኩሉ ግዜ ናቶም ደቆም ክንከውን እንተኾይንና ብባህልና፣ ብሃይማኖትና፣ ብታሪኽና ሓደ ኣካል ሓደ ተምሳል ኢና። ሓወይ ሓብተይ ካይ ደመልክዓልና ብኸምኡ ኢና ዓቢና። እሱ ካይ ፎርማ ናትና፣ እሱ ካይ ዓወት ናትና። ብሓወይ ሓብተይ ካይ ኢና ንጸላእትና ስዒርና እምበር ኣጽዋር ናይ ራሽያ፣ ኣጽዋር ናይ ኣሜሪካ፣ ኣጽዋር ናይ ሶቪየት ሕብረት ኣይተዋሃብናን ንሕና። ብሓወይ ሓብተይ ኣነ ክሓልፍ ስኻ ጽናሕ፣ ኣነ ክስዋእ ስኻ ጽናሕ፣ ኣነ ክጠምእ ስኻ ተዓንገል ብኸምኡ እዩ መጺኡ። ሕጂ ኣብዚ ኤውሮጳ ግን ክንዲ ዝሓለፈልናስ ሰላም ስኢኑ። ኣብዚ እኮ ልክዕ ከምዚ ሰማይን ምድርን ዝፈጠረ ኣላህ ኣምላኽ ከይሰርሓ ከም ዝበልዓ ከም ዝብላ ኣዕዋፍ ናይ ሰማይ። እወ ከምኡ እኮ ኢና ንሕና እኮ ኣብዚ። እንታይ ዳ እዩ ዘባእሰና ዘሎ? ተመስገን ዘይምባል። ነፍሲ ወከፍ ኤርትራዊ፣ ብፍላይ ኤርትራዊ ካብ ኩሉ ዓለም ዝበለጽካ ሰብ ኣይኮንካ። ዒራቅ ከም ናትካ ክብሪ የብሉን። ስደተኛ ዒራቅ፣ ስደተኛ ሶማል ከም ናትካ ክብሪ የብሉን። ስደተኛ ኢትዮጵያ ከም ናትካ ክብሪ የብሉን። እኳ ደኣ እቶም ኢትዮጵያ ንዓና ተመሲሎም በቲ ናትና ክብሪ ይነብሩ ኣለዉ። መሊሶም ኣብ ውሽጥና ኣትዮም ፋሕፋሕ ኣብሉና ኣለዉ። ሕጂ ንሕና ነዚ ኩሉ ክብርታት ረኺብና ክንዲ ተመስገን ኢልና ዘለና፣ ተማቒልና ዘለና፣ ሓቢርና ዘለና፣ ነታ እንኮ ንነብረላ እንኮ ዝዓበናላ ዓድና ገዲፍናስ ኣብ ካልእ ሓሸውየ መገዲ ክነላግስ ኣይግባኣናን። እቲ ዝነበረ ነይሩ እዩ፣ እቲ ዝሓለፈ ሓሊፉ እዩ። ግን ምኽንያቱ ህዝባዊ ግንባር ካበያ ተፈንጭላ እንድሕር ኢልኩማ ካብ ተጋድሎ ሓርነት ኤርትራ። ህዝባዊ ሓይልታት ነይራ፣ ድሕሪኡ ህዝባዊ ግንባር ኮይና፣ ድሕሪኡ ከዓ ህዝባዊ ግንባር ንዲሞክራስን ፍትሕን ኮይኑ መንግስቲ ኤርትራ ኮይኑ። ሕጂ ጀብሃ ተራኺቦም ምስ ህዝባዊ ግንባር ክበኣሱ ማለት ድዩ? ኣይኮን። እቲ ዝኣመነ ኣትዩ ሽዑ ኣብ ነንነብሩ ስርሑ። ኩሎም ናይ ተጋድሎ ሓርነት ኤርትራ ስዋኣት ተነጊሮም፣ ደበስ ተለቢሶም፣ ዝወደቁሉ ኩሉ ታሪክ ሰነድ ጸኒሑ። እዚ እቲ ህዝባዊ ግንባር ዝበሃል። ውላድ ናይ መን እዩ እንድሕርና? ውላድ ናይ ጀብሃ እዩ። ካብ ጀብሃ ስለ ዝተፈጥረ። ስለዚ ኩሉ እዚ ሕጂ ንሃገር ስለ ዝነበረ ልክዕ እቲ መንግስቲ ከዓ ኣብ ጀብሃ ዝተሰውአ ኣይፈልጠኩም እየ ይበለ። ኮፍ ኢሎም እዮም ናይ ሰማዕታት ደበስ ወሲዶም ተነጊሮም ዝወደቁሉ ዝተሰውእሉ ልክዕ ምስቶም ህዝባዊ ሓይልታት ተነጊሮም እዮም ማለት እዩ። እዚ ሕጂ እቲ ውሕሉል ዝነበረ ናይ መሪሕነት ህዝባዊ ግንባር ማለት እዩ። ንሕና ከዓ ኩላህና ንሃገር እንዲና። እቲ ተቃዋማይ ንሃገር እዩ፣ እቲ ደጋፋይ ንሃገር እዩ። ደጋፊ የብልና፣ ተቃዋሚ የብልና። እኳ ደኣ ኩላህና ተቃወምቲ ኢና። ሃገር ራሕሪሑ ዝመፀ ተቃዋሚ ዶ ኣይኮነን? ታንኪ ጠንጢኑ ዝመፀ ተቃዋሚ ዶ ኣይኮነን? እንታይ ክንዛረብ ኢኹም ደሎ? ኣርበጂ ገዲፉ ዝመፀ ተቃዋሚ ዶ ኣይኮነን? ወ ተቃዋሚ ዶ ይመፅእ? ንምንታይ እዩ ተቃዋሚ ግን? ሃገር ክዕኒ ኣይኮነን። ናዕቢ ክፈጥር ግን ኣይኮነን። እቲ ምቅዋም ናቱ ነቲ ዝነበሮ ምረት፣ ነቲ ዝነበሮ ጥሜት፣ ነቲ ዝነበሮ ዕርቃን ክፃወሮ ይደለኹም ካልእ ነበረ ሓደ በቃ። ስለዚ ነዚኣ ተቃዊምካ ንህይወትካ መሪፅካ መፂኻ እውን ህይወትካ እናመራሕኻ ህዝብኻን ሃገርካን ኣይተፍቅር ዝብል ግን ሕጊ የለን። ኩላህና ኣካል ህዝቢ ኢና። ኩላህና ከዓ ውላድ ናይቲ ሃገር ኢና። ስለዚ ነታ ዝተወለድናላ ሃገርን ነዚ ዝወለደና ህዝብን ኩሉ ግዜ ብፍቕሪ ብሓልዮት ከዓ ንሕና ሓወይ ሓብተይ ክንበሃል ንኽእል። ኣበይ ተራኺብና ኢና ንፃላእ? ኣበይ ተራኺብና ኢና ንበኣስ? ስለዚ ኩላህና ሓደ ዓይነት ክብርታት ኣለና እሞ ክብርታትና ክንዕቅብ ኣለና። ብዛዕባ እዚ ናይ ማሕበር ለማኖ ትግራይ ፃውዒት ሓመድ ኣዳም ፈይ ኣይነብልን። ባዕሎም ቅበርዎም ስድርኦም፣ ባዕሎም ሕንቕዎም ስድርኦም። ተደልዮም ኣይበሉሎም፣ ተደልዮም ጀጋኑ በልዎም፣ ተደልዮም ከምቶም ዝሓለፉ መይቶም በልዎም፣ ተደልዮም ስዋኣት በልዎም። ዘገድሰና ጉዳይ ኣይኮነን። ፃውዒት ናይ ወያነ ግን ሕጂ ኣይኮነን ፃውዒት ተጀሚሩ፣ ካብ ቀደም ኣትሒዞም እዮም ብስደተኛ ፃውዒት ጀሚሮም። ኣይኮነሎምን። ኣይኮነን እዮም ኣሜሪካ ብዓባያ ከማን ኣሎ። ዝኾነ ሰሜን ኮርያን ኤርትራን ዝኾነ ክወፅእ ኣሎ ኣብ ሳልሳይ ሃገር ባዕልና ኣለና። ኦባማ ዶ ኣይኮነን ዓው ኢሉ ተዛሪቡ። ብፃውዒት ንሕና ግን ንርዕድ ኣይንርዕድን ኢና። ብፃውዒት ንሕና ንሰዓር ኣይንሰዓር ኢና። ስለዚ ነዚ ኩሉ እዚ ንሕና ተፀሚምና ናይ ወያነ ሞት ግን ስራሕ ናትና እዩ፣ ታሪክ ናትና እዩ። ክብርን ሞሳን ዝግብኦም ካብ ኣቦታትናን ኣዴታትናን እዮም እሞ ወያነ game is over ክብል ከሎ ፕሬዚደንት ሃገር ኤርትራ ወያነ ሓቁ ቅያ 18 ደቃይቕ ዳግማይ ኣብ መቐለ ተሰሪሑ ተወዲኡ። ዓዕበል፣ ሓፈል፣ ኮፈል፣ ብኸ፣ ይእዊ፣ ጨድር፣ ዋላ ብናይ ቻይና ባንዴራ ሳዕስዕ፣ ዋላ ንህዝብኻ ኣታልል ዘገድሰና ኣይኮነን። ንሕና እቲ ስራሕ ሰሪሕና ኢና፣ ኣብ ኢትዮጵያ ከዓ ካልእ መንግስቲ ተኺልና ኢና። ክብርን ሞሳን ዝግብኦ ከዓ ንህዝብን መንግስትን ኤርትራ ይኹን ንብል ኩሉ ግዜ። እምበኣር መደብና መደብ ደቂ ሓደ ልቢ ካልኣይ ክፋል ናይ መወዳእታ ናብዚ ክንዛዝም ኢና። ጽን ኢልኩም ዝሰማዕኩም ኣዝየ የመስግነኩም፣ ኣዝየ የኽብረኩም። ኩሉ ግዜ ክላበወኩም ግን ኩላህና ደቂ ሓንቲ ኣደን ደቂ ሓደ ኣቦን ኢና እሞ ሓድነትና እንተትሪርና ህላወ ናይ ሃገር ኤርትራ ብህዝቢ ስለ ዝምርኮስ ከም ህዝቢ ክንነብር ኢና። ከም ህዝቢ ክንነብር ዝምነ ኤርትራዊ እምበር ደይደሊ ኤርትራዊ ግን ኣሎ ኣይብልን እየ። ስለ ዘለና ግን ከም ህዝቢ ሓድነትና ክተርር ኣለዎ። ሓያል ስነ ኣእምራዊ ኣቃውማኻ ነፍሲ ወከፍ ኤርትራዊ ክሰንቕ ኣለዎ። ብዘይካ ኤርትራዊ ሓዉ ሓብቲ ከም ዘይብሉ። ኤርትራ ክነብራ ተኮይኑ ምስ ሓዉ ምስ ሓብቱ እዩ። ብዘይ ሓዉ ሓብቱ ምስ ጃፓን ምስ ቻይና ኮይኑ ተማኺሩ ኣይነብርን። ስለዚ ኩላኹም እቶም ዝንቡዕ ኣካይዳ ዘለኩም ጌጋታትና ኣሪምና ኣብ ሓደ መስመር ብፍቕሪ ጥራይ ክንጓዓዝ እዩ ዘለና እናበልኩ ናይ ሎሚ ምሸት መደበይ በዚ ክዓጽየ። ስለዚ ክብርን ሞገስን ንጀጋኑ ሰማእታትና ይኹን፣ ስንኩላትና መናእስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግር ርሒብ ገቢል ኤሪትርያ።